ሃሌሉያ! የሱስ ክርስቶስ ጎይታ እዩ። የሱስ ክርስቶስ ትማልን ሎምን ንዘለኣለም ንሱ እዩ። ሃሌሉያ! ጎይታ ይባረኽ። ሃሌሉያ! ሕጂ ድማ እግዚኣብሔር ስለ ዝረድኣና፣ ሃሌሉያ፣ ኣብ ቅድሚኡ መጺና ኣለና። ሃሌሉያ! ሃሌሉያ! ከነምልኾ መጺና ኣለና። ክንባርኾ መጺና ኣለና። ሃሌሉያ! ሃሌሉያ! ሕቶታትና ኣብ ቅድሚኡ፣ ሃሌሉያ፣ ክንነግሮ ንጎይታና፣ ክንዛረቦ ንጎይታና። ሃሌሉያ! ክንደይ ደስ ዝብል ዕጫ እዩ። ሃሌሉያ! ሃሌሉያ! ብኣምላኽ ክትፍቀር ክንደይ ሰናይ እዩ። ኣምላኽ ከፍቅረካ ክንደይ ሰናይ። ኣምላኽ ርእሱ ክገልጸልካ ክንደይ ሰናይ እዩ። ሃሌሉያ! በቃ ንሓስብ እየ፣ በቃ እንኳዕ ናይ ጎይታ ኾንኩ እየ ዝብል፣ እንኳዕ ምስ ጎይታ ሃለኹ። ሃሌሉያ! በይነይሲ ኣበይ ምኸኣልክዎ? ብዘይ ፍልጠት እንተ ዝመላለስ ነይረሲ፣ ከምቲ ቀደም ከይፈለጥክዎ ከለኹ ንኣምላኽ፣ ከምቲ ንሱ፣ ሃሌሉያ፣ ከይጸዋዓኒ፣ ርእሱ ከይገለጸለይ ከሎ፣ ሃሌሉያ፣ ብኡ እመላለስ ነይረ ተዝኸውንሲ እንታይ ምኾንኩ ነይረ ብል ማለት እዩ። ከመይ ገይረ ምኸኣልክዎ ብልኩም። በቃ ነፍሰይ ክትጭነቕ ምወዓለት። ነፍሰይ ኩሉ ግዜ በቃ ኣብ ጭንቀት ምሃለወት። ኩሉ ግዜ በቃ ኣብ ጻዕሪ ምሃለወት። ኣይመዕረፈትን። ሃሌሉያ! ዘዕርፍ ኣምላኽ ክትረክብ ግን ክንደይ ሰናይ። ሃሌሉያ! ኣምላኽ ክግለጸልካ ክንደይ ሰናይ። ንኣምላኽ ክትፈልጦ ክንደይ ሰናይ እዩ። ሃሌሉያ! ኣምላኽ ክሓርየካ፣ ኣምላኽ ከፍቅረካ፣ ካብኡ ዝዓቢ ነገር የለን። ኣሕዋተይ፣ ሃሌሉያ! ምናልባት ንኣምላኽ ዘይፈለጥኩሞ እንተ ደኣ ሃሊኹም፣ ሃሌሉያ፣ ርኸቡና። ሃሌሉያ፣ ደውሉ። ሃሌሉያ፣ ኣድራሻ ኣለኩም። ብኡ ጌርኩም ርኸቡ። እንታይ፣ ከመይ እዩ እዚ ኣምላኽ እዚ? ከመይ እዩ ንትብሉ፣ ሕቶ ንዘለኩም፣ ሕቶኹም ክምለሰልኩም ንትደልዩ፣ ሃሌሉያ፣ እዚ ቤት ኩሉ ግዜ ክፉት እዩ። ሃሌሉያ፣ ሃሌሉያ። ከረድእኹም ዝኽእሉ ኣለዉ። ሃሌሉያ። ክምህርኹም ዝኽእሉ ኣለዉ። ሃሌሉያ። እዚ ኣምላኽ ምፍላጥ በቃ እቲ ዝዓበየ ሓጎስ እሱ እዩ። በቃ ንኣምላኽ ምፍላጥ እዩ። በቃ ኣብዚ ምድሪ ከለኻሲ ዕረፍቲ፣ ኣብዚ ምድሪ ከለኻሲ ሓጎስ፣ ኣብዚ ምድሪ ከለኻስ ሰላም ክትረክብ ተደኣ ደሊኻ ንኣምላኽ ክትፈልጦ ኣለካ። ንኣምላኽ ክትፈልጦ ኸኣ ብቓሉ ኢኻ ትፈልጦ። ሃሌሉያ። ንቓሉ ክትፈልጥ ኣለካ። ሃሌሉያ። ቃሉ ክርድኣካ ኣለዎ። ቃሉ ክግለጸልካ ኣለዎ። ሃሌሉያ። እሰይ፣ ሃሌሉያ። ጎይታ ነመስግነካ ኣሎና። ስለ ዕቤትካ፣ ስለ እቲ ሓጎስካ ጎይታ፣ ስለ እቲ ሰላምካ ነመስግነካ ኣለና ጎይታ። ሃሌሉያ። ስለ ዝረኸብካና ጎይታ፣ ስለ ዝተገለጽካልና ጎይታ ነመስግነካ ኣሎና። ንባርኸካ ኣለና ጎይታ። ሃሌሉያ። ብዘይ ብኣኸስ እንታይ ምኾንና ነይርና ጎይታ? ይገርመና፣ ይደንቀና ጎይታ። ሃሌሉያ። መዓልቲ መዓልቲ ይገርመና። ሃሌሉያ። ብዘይ ብኡ ክንነብር ኣይንኽእልን ኢና። ምስ ጠዓምካዮ ብዘይ ብኡ ክንበር ኣይክእልን እዩ። ኣብዚ ምድሪ ዘሎ ነገራት ክትሰግሮ ኣይትኽእልን ኢኻ። ብዘይ ደገፍ መንፈስ ቅዱስ ክትሰግሮ ኣይትኽእልን ኢኻ። ብዘይ ሓይሊ ቃል ኣምላኽ ክትሰግሮ ኣይትኽእልን ኢኻ። ብዘይ ምጽንናዕ ኣምላኽ ክትሰግሮ ኣይትኽእልን ኢኻ። ከቢድ እዩ። እግዚኣብሔር ግን የቕልለልካ። እቲ ከቢድ ጾር ንዓይ ሃቡኒ፣ ኣነ ድማ ፈኪስ ክህበኩም እየ፣ ኣነ ድማ ክድግፈኩም እየ፣ ኣነ ድማ ክመርሓኩም እየ ዝበለ ኣምላኽ። ሃሌሉያ። ነዚ ኣምላኽ እዚ ምፍላጥ ኣዝዩ ዓቢ ነገር እዩ። ሃሌሉያ። ኣነ የመስግኖ ንኣምላኸይ፣ ኣነ ንውድሶ ንጎይታይ፣ ኣነ እምልኾ፣ ኣነ ሰግደሉ። ሃሌሉያ። ኣነ ንዑ የኽብር፣ ኣነ ንሽሙ ልዕል ኣብሎ። በቃ ይሰራሰር ብሓጎሱ። ዳዊት በቃ ዋላ ከም ብተይ ክዘለልካ ኢልዎ። በቃ ስለ ዝፈለጦ እዩ፣ ስለ ዝጠዓሞ ማለት እዩ። ሓንሳእ ምስ ጠዓምካዮ ንኣምላክ ከኣ ከምኡ እዩ። ትሕጎስ። በቃ ከየምለኽካዮ ከመይ ጌርካ ስቅ ክትብል? ከይዘመርካሉ ከመይ ጌርካ ስቅ ክትብል? ስሙ ከየዕበኻዮ ከመይ ጌርካ ስቅ ክትብል? ኣይከውን እዩ። ኣይኮነልካን። ከይጸዋዕኹኻ ከመይ ገይረ ክውዕል ጎይታ? ስምካ ከይጸዋዕኹ፣ ብዘይ ስምካ ከመይ ገይረ? ስምካ እንዲ መዕቆብየይ፣ ስምካ እንዲ ሓይለይ። እሰይ ጎይታ ተመስገን፣ ተባረኽ። እሰይ። በዚ ምሸት እዚ ድማ ንጽሊ ኣለና ጎይታ። ሃሌሉያ። ንዓኻ ዘይፈለጡኻ ክፈልጡኻ እግዚኣብሔር። እዚ ሓጎስካ፣ ሃሌሉያ፣ ሓጎስካ ኣብ ህይወቶም ዘይተገልጸ እግዚኣብሔር ክትግለጸሎም። ሰላምካ ኣብ ህይወቶም ዘይተገልጸ እግዚኣብሔር፣ ሰላምካ ከተብዝሓሎም እግዚኣብሔር። ሃሌሉያ። ብብርሃንካ ክትግለጸሎም እግዚኣብሔር፣ ብምሕረትካ ክትግለጸሎም፣ ብፍቕሪ ክትግለጸሎም እግዚኣብሔር። ሃሌሉያ። ቃልካ ክበርሃሎም ጎይታ ንጽሊ ኣለና። ሃሌሉያ። እሰይ፣ ኩሉ ንኣምላኽ እንተዝፈልጦ፣ ከም ቃሉ ገይሩ ንኣምላኽ እንተዝፈልጦ። ሃሌሉያ፣ ሃሌሉያ። ጎይታ ትኽእል ኢኻ። ሃሌሉያ፣ ሃሌሉያ። ቀንዲ ዓላማኻ ድማ እሱ እዩ። ሃሌሉያ። ሰባት ናባኻ ክመጹ እዮም። ደቂ ሰብ ናባኻ ክመጹ፣ ናባኻ ክዕቁቡ እዩ። ሃሌሉያ። ንስኻ ክትዕቁቦም፣ ንስኻ ክተድሕኖም፣ ንስኻ ሓድሽ ህይወት ክትህቦም፣ ምሳኻ ክተዓረቑ። ሃሌሉያ፣ ሃሌሉያ። ናብታ ናይ ዘለኣለም ህይወት ድማ፣ ሃሌሉያ፣ ናብታ ተዕርፍ ህይወት፣ ናብታ ሰማያዊት ኣምላኽ፣ ሃሌሉያ፣ ሰማያዊት ቦታኻ፣ ሃሌሉያ፣ ገነት፣ ሃሌሉያ፣ ክኣትዉ እዩ እሞ እግዚኣብሔር ኣምላኸይ፣ ሃሌሉያ። ነቲ ኩሉ ዝገበርካልና ሰናይ ነመስግነካ፣ ነቲ ኩሉ ጽቡቕካ ነመስግነካ፣ ንባርኸካ ጎይታ። እሰይ፣ ሃሌሉያ፣ ሃሌሉያ። እሰይ ጎይታ ተመስገን፣ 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 ተመስገን። እሰይ ተመስገን ጎይታ። እሰይ ተባረኽ ጎይታ። እል ነብለካ ኣለና ጎይታ። እሰይ ተመስገን፣ ተመስገን፣ ተመስገን። ሃሌሉያ። ንኣምላኽ ምምላኽ ክንደይ ይጥዕም፣ ንኣምላኽ ምዝማር ክንደይ ይጥዕም። ሃሌሉያ። እሰይ። መዝሙር ዳዊት ከምዚ ይብል፣ ምዕራፍ 66 ክነንብቦ ኢና። ሃሌሉያ። ኩልኹም ሃገራት ንኣምላኽ እልል በልሉ፣ ንኽብሪ ስሙ ዘምሩ። ንምንታይ ኢና ንዝምር? ንኽብሪ ስሙ፣ ስሙ ክዓቢ፣ ስሙ ክገንን፣ ስሙ ልዕል ክብል። ሃሌሉያ። ንውዳሴኡ ክብሪ ሃቡ። ንኣምላኽ ከኣ ግብርታትካ ክንደይ ዘፍርህ እዩ፣ ጸላእትኻ ሳላ ዕቤት ስልጣንካ ኣቀባጢሮም ይግዝኡኻ በልዎ። ኩላ ምድሪ ክትሰግደልካ ክትዝምረልካ እውን እያ፣ ንስምካ ክትዝምር እያ። ንዑ ኣምላኽ ዝገበሮ ኸኣ ረኣዩ። ግብርታቱ ንደቂ ሰብ ዘፍርህ እዩ። ንባሕሪ ንቑጽ ምድሪ ገይሩ ለወጦ። ንዋሕዚ ብእጋሮም ሰገርዎ። ሽዑ ብእኡ ተሓጐስና። ብስልጣኑ ንዘለኣለም ይገዝእ። ኣዒንቱ ናብ ኣህዛብ ይምልከታ። ዓለወኛታት ርእሶም ኣየልዕሉ። ኣቱም ኣህዛብ፣ ነቲ ንነፍስና ብህይወት ዘንበረ፣ ኣእጋርና ኸንደልህጻ እውን ዘይፈቐደ ኣምላኽና ባርኽዎ። ድምጺ ውዳሴኡ ኣስምዑ። ወኣምላኽ፣ ተዓዚብካና ኢኻ እሞ፣ ከም ዝኹላዕ ብሩር ኮላዕካና፣ ናብ መርበብ ኣእቶኻና፣ ኣብ ሕቖና ከቢድ ጾር ኣጾርካና፣ ብልዕሊ ርእስና ሰባት ኣሳገርካ፣ ብሓውን ብማይን ሓለፍና፣ ንስኻ ግና ናብ ራህዋ ኣውጻእካና። ናብ ራህዋ ዘውጽእ እግዚኣብሔር እዩ። ሃሌሉያ። መስዋእቲ ምሕራር ሒዘ ናብ ቤትካ ክኣቱ፣ እቲ ከናፍረይ እተዛረቦ፣ ጸቢብኒ ከለኹ ኣፈይ ዝበሎ መብጽዓታተይ ንኣኻ ክፍጽሞ እየ። ካብ ስቡሓት ኣባጊዕ ምስ ዕጣን ደዓውል ገይረ መስዋእቲ ምሕራር ከቕርበልካ እየ፣ ኣብዑርን ዲበላታትን ክስውኣልካ እየ። ኣቱም ንኣምላኽ እትፈርሁ ኩልኹም፣ ንዑ ንነፍሰይ ዝገበረላ ኸዘትወልኩምሲ ስምዑ። ብኣፈይ ናብኡ ኣእወኹ፣ ምስጋና እውን ኣብ ትሕቲ መልሓሰይ ነበረ። ኣብ ልበይ እኩይ ሃቒነ እንተ ዝኸውን፣ እግዚኣብሔር ኣይምሰምዓንን ነይሩ። ግናኸ ኣምላኽ ብሓቂ ሰሚዑኒ፣ ንድምጺ ጸሎተይ ኣቕሊቡሉ እዩ። እቲ ንጸሎተይ ዘይነዓቐ፣ ጸግኡ እውን ዘየርሓቐለይ ኣምላኽሲ ይባረኽ። እሰይ፣ ሃሌሉያ፣ ሃሌሉያ። እዚ ኣምላኽ እዚ ኢና ነምልኽ። ሃሌሉያ። ገባሪ ተኣምራት ኣምላኽ። ሃሌሉያ። ስሙ ልዕል ክብል ኢና ነምልኾ። ሃሌሉያ። ንባርኾ፣ በቃ ዝገበረልና ንነግር፣ ኣብ ቅድሚኡ ንውድሶ። ሃሌሉያ። ነፍስሶ። ሃሌሉያ። ሃሌሉያ። ኣብ መጀመርያ ክትፈልጦ ከለኻ፣ ሃሌሉያ፣ እስከ ክሪኦ ኢልካ ኢኻ ትመጽእ። ከይፈለጥካዮ ከለኻ ክሪኦ እስከ ከመይ እዩ ኢኻ ትብል። በቃ እንታይ እዩ ዝበሃል ዘሎ፣ እዚ ዝኸውን ዘሎ ከመይ እዩ ኢልካ ትመጽእ። ኣብ መወዳእታ ግን ንየሱስ ትረኽቦ። እሱ ድማ፣ ሃሌሉያ፣ ይማርኸካ። እሱ ድማ፣ ሃሌሉያ፣ ፍቕሩ ትፈልጥ፣ ሓለውኡ ትፈልጥ፣ ጉስነቱ ትፈልጥ። ኣብ ውሽጥኻ ይኣትወካ፣ ትማረኽ፣ ብጎይታ ትማረኽ። እሰይ፣ ብፍቕሩ ትማረኽ፣ ብምሕረቱ ትማረኽ። ሃሌሉያ። ከምዚ ክንብሎ ኢና። ሃሌሉያ። ርእይ ኣቢለካ ክምለስ ኢለ፣ ልበይ ወሲድካዮ ምሳኻ ውዒለ። ካብ ጥዑም መዓር ጸባ፣ ካብ ቅዱስ ሽቶ፣ የሱስ ዝብሉኻስ ክንደይ ትፍቱ። ርእይ ኣቢለካ ክምለስ ኢለ፣ ልበይ ወሲድካዮ ምሳኻ ውዒለ። ካብ ጥዑም መዓር ጸባ፣ ካብ ቅዱስ ሽቶ፣ የሱስ ዝብሉኻስ ክንደይ ትፍቱ። ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ተገርመኒ፣ ኩሉ ግዜ ግብርታትካ ገርመኒ፣ ኩሉ ግዜኻ ተገርመኒ። ርእይ ኣቢለካ እንዴ ክምለስ ኢለ፣ ልበይ ወሲድካዮ ሽዑ ምሳኻ ውዒለ። ካብ ጥዑም መዓር ጸባ፣ ካብ ቅዱስ ሽቶ፣ የሱስ ዝብሉኻስ ክንደይ ትፍቱ። ካብ ጥዑም መዓር ጸባ፣ ካብ ቅዱስ ሽቶ፣ የሱስ ዝብሉኻስ ክንደይ ትፍቱ። ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ተገርመኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜ እንዲኻ ተገርመኒ። ተገሪመ፣ ኣነስ ተገሪመ፣ ብግብርታትካስ ኣምላኸ ተገሪመ፣ ተደኒቐ፣ ኣነስ ተደኒቐ፣ ብግብርታትካስ ኣምላኸ ተገሪመ፣ ተደኒቐ፣ ኣነስ ተደኒቐ፣ ብግብርታትካስ ኣምላኸ ተገሪመ። ተገርም፣ ተገርም፣ ተገርም ኣምላኽ ኢኻ። ተገርም፣ ተገርም፣ ተገርም ኣምላኽ ኢኻ። ተደንቕ፣ ተደንቕ፣ ተደንቕ ኣምላኽ ኢኻ። ተደንቕ፣ ተደንቕ፣ ተደንቕ ኣምላኽ ኢኻ። ተገርም፣ ተገርም፣ ተገርም ኣምላኽ ኢኻ። ተገርም፣ ተገርም፣ ተገርም ኣምላኽ ኢኻ። ተደንቕ፣ ተደንቕ፣ ተደንቕ ኣምላኽ ኢኻ። ተደንቕ፣ ተደንቕ፣ ተደንቕ ኣምላኽ ኢኻ። ተገርም፣ ተገርም፣ ተገርም ኣምላኽ ኢኻ። ተገርም፣ ተገርም፣ ተገርም ኣምላኽ ኢኻ። ተደንቕ፣ ተደንቕ፣ ትድንቕ ኣምላኽ ኢኻ፣ ትድንቕ፣ ትድንቕ፣ ትድንቕ ኣምላኽ ኢኻ። ትገርም፣ ትገርም፣ ትገርም ኣምላኽ ኢኻ። ትገርም፣ ትገርም፣ ትገርም ኣምላኽ ኢኻ። ትድንቕ፣ ትድንቕ፣ ትድንቕ ኣምላኽ ኢኻ። ትድንቕ፣ ትድንቕ፣ ትድንቕ ኣምላኽ ኢኻ። ትገርም፣ ትገርም፣ ትገርም ኣምላኽ ኢኻ። ትገርም፣ ትገርም፣ ትገርም ኣምላኽ ኢኻ። ትድንቕ፣ ትድንቕ፣ ትድንቕ ኣምላኽ ኢኻ። ትድንቕ፣ ትድንቕ፣ ትድንቕ ኣምላኽ ኢኻ። ሃሌሉያ፣ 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 ሃሌሉያ። ትድንቕ፣ ትድንቕ፣ ትድንቕ ኣምላኽ ኢኻ። ትድንቕ፣ ትድንቕ፣ ትድንቕ ኣምላኽ ኢኻ። ትገርም፣ ትገርም፣ ትገርም ኣምላኽ ኢኻ። ትገርም፣ ትገርም፣ ትገርም ኣምላኽ ኢኻ። ትድንቕ፣ ትድንቕ፣ ትድንቕ ኣምላኽ ኢኻ። ትድንቕ፣ ትድንቕ፣ ትድንቕ ኣምላኽ ኢኻ። ትገርም፣ ትገርም፣ ትገርም ኣምላኽ ኢኻ። ትገርም፣ ትገርም፣ ትገርም ኣምላኽ ኢኻ። ሰይ፣ ሃሌሉያ። ኣቤት ክንደይ ዘገርም ዕቤት ኣሎካ፣ ዕቤት ኣሎካ። ኣቤት ክንደይ ዘደንቕ ዕቤት ኣሎካ፣ ዕቤት ኣሎካ። ኣቤት፣ ኣቤት፣ ኣቤት ክንደይ ዘገርም ዕቤት ኣሎካ፣ ዕቤት ኣሎካ። ኣቤት ክንደይ ዘደንቕ ዕቤት ኣሎካ፣ ዕቤት ኣሎካ። ኣቤት፣ ኣቤት፣ ኣቤት ክንደይ ዘገርም ዕቤት ኣሎካ፣ ዕቤት ኣሎካ። ኣቤት ክንደይ ዘደንቕ ዕቤት ኣሎካ፣ ዕቤት ኣሎካ። ኣቤት፣ ኣቤት፣ ኣቤት ክንደይ ዘገርም ዕቤት ኣሎካ፣ ዕቤት ኣሎካ። ኣቤት ክንደይ ዘደንቕ ዕቤት ኣሎካ፣ ዕቤት ኣሎካ። ኣቤት ክንደይ ዘገርም ዕቤት ኣሎካ፣ ዕቤት ኣሎካ። ኣቤት ክንደይ ዘደንቕ ዕቤት ኣሎካ፣ ዕቤት ኣሎካ። ኣቤት፣ ኣቤት። ኣብ ዘመነይ ነጊረ ዘይውድኦ፣ ዘሚረ ዘይውድኦ፣ ዓሊለ ዘይውድኦ ዕቤት ኣምላኸዩ መግለጺ ዘይተረኽቦ፣ ካልኣይ ዘይረኽቦ። ዕቤት ኣምላኸዩ መግለጺ ዘይተረኽቦ፣ ካልኣይ ዘይተረኽቦ። ዕቤት ኣምላኸዩ መዳርግቲ ዘይተረኽቦ፣ ካልኣይ ዘይተረኽቦ። ኣብ ዘመነይ ነጊረ ዘይውድኦ፣ ዘሚረ ዘይውድኦ፣ ዓሊለ ዘይውድኦ ዕቤት ኣምላኸዩ መግለጺ ዘይተረኽቦ፣ ካልኣይ ዘይተረኽቦ። ዕቤት የሱሰዩ መዳርግቲ ዘይተረኽቦ፣ ካልኣይ ዘይተረኽቦ። ኣቤት ክንደይ ዘግርም ዕቤት ኣሎካ፣ ዕቤት ኣሎካ። ኣቤት ክንደይ ዘግርም፣ ክንደይ ዘድንቕ ዕቤት ኣሎካ፣ ዕቤት ኣሎካ። ኣብ ዘመነይ ነጊረ ዘይውድኦ፣ ዓሊለ ዘይውድኦ፣ ዘሚረ ዘይውድኦ ዕቤት ኣምላኸዩ መግለጺ ዘይተረኽቦ፣ መግለጺ ዘይተረኽቦ። ዕቤት ኣምላኸዩ መዳርግቲ ዘይተረኽቦ፣ መዳርግቲ ዘይተረኽቦ። ዕቤት የሱሰዩ ካልኣይ ዘይተረኽቦ፣ ካልኣይ ዘይተረኽቦ። ዕቤት የሱሰዩ መግለጺ ዘይተረኽቦ፣ መግለጺ ዘይተረኽቦ። ዕቤት ኣምላኸዩ መግለጺ ዘይተረኽቦ፣ መግለጺ ዘይተረኽቦ። ካልኣይ ዘይተረኽቦ፣ ካልኣይ ዘይተረኽቦ። መን ኣሎ፣ ኣበይ ኣሎ፣ እዛረብ እንዶ ተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ፣ ኣበይ ኣሎ፣ እዛረብ ተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ፣ ኣበይ ኣሎ፣ እዛረብ እንዶ ተሎ፣ ብግርማ ብኽብሪ ንየሱሰይ ዝመስሎ መን ኣሎ? መን ኣሎ፣ ኣበይ ኣሎ፣ ይዛረብ ተሎ፣ ብግርማ ብኽብሪ የሱስ ዝመስሎ መን ኣሎ? መን ኣሎ፣ ኣበይ ኣሎ፣ እዛረብ ተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ፣ ኣበይ ኣሎ፣ እዛረብ ተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ፣ ኣበይ ኣሎ፣ እዛረብ ተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? ከማኻ ኣይርኢኹን ከምልኸካየ፣ ከማኻ ኣይርኢኹን ክሰግደልካየ፣ ከማኻ ኣይርኢኹን ከምልኸካየ፣ ከማኻ ኣይርኢኹን ክሰግደልካይ። ከማኻ ኣይርኤኹን ከምልኸካይ፣ ከማኻ ኣይርኤኹን ክሰግደልካይ። መን ኣሎ ኣበይ ኣሎ እዛረብ ተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? የለን የለን። መን ኣሎ ኣበይ ኣሎ እዛረብ ተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ ኣበይ ኣሎ እዛረብ ተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ ኣበይ ኣሎ እዛረብ ተሎ፣ ብግርማ ብኽብሪ ንኣምላኸይ ዝመስሎ መን ኣሎ? ከማኻ ኣይርኤኹን ከምልኸካይ፣ ከማኻ ኣይርኤኹን ክሰግደልካይ፣ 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 ከም የሱስ ኣይርኤኹን ኣነስ ከምልኾይ፣ ከም ጎይታ ኣይርኤኹን ኣነስ ክሰግደሉየ፣ ከም የሱስ ኣይርኤኹን ኣነስ ከምልኾየ፣ ከም ጎይታ ኣይርኤኹን ኣነስ ክሰግደሉየ። ሃሌሉያ። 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 ፈትየ ኣምልኸካ፣ ፈትየ፣ ፈትየ ኣምልኸካ፣ ፈትየ፣ ፈትየ ሰግደልካ፣ ፈትየ፣ ፈትየ ኣምልኸካ፣ ፈትየ፣ ፈትየ ኣምልኸካ፣ ፈትየ፣ ፈትየ ግዝኣካ፣ ፈትየ። ኣንታ ዓቢ ኣምላኽ፣ ዓቢ ኢኻ እስኻ፣ ኣእዳወይ ኣልዒለ ኣነ ባርኸካ። ኣንታ ዓቢ ኣምላኽ፣ ዓቢ ኢኻ እስኻ፣ ኣእዳወይ ኣልዒለ ኣነ ባርኸካ። ኣንታ ዓቢ ኣምላኽ፣ ዓቢ ኢኻ እስኻ፣ ኣእዳወይ ኣልዒለ ኣነ ባርኸካ። ኣንታ ዓቢ ኣምላኽ፣ ዓቢ ኢኻ እስኻ፣ ኣእዳወይ ኣልዒለ ኣነ ባርኸካ። ኣንታ ዓቢ ኣምላኽ፣ ዓቢ ኢኻ እስኻ፣ ድምፀይ ዓው ኣቢለ ኣነ ዝምረልካ። ኣንታ ዓቢ ኣምላኽ ዓቢ ኢኻ እስኻ፣ ኣእዳወይ ኣልዒለ ኣነ ባርኸካ። እምልኸካ ኣለኹ፣ እምልኸካ ኣለኹ፣ እምልኸካ ኣለኹ፣ እምልኸካ ኣለኹ። እባርኸካ ኣለኹ፣ እባርኸካ ኣለኹ፣ እባርኸካ ኣለኹ፣ እባርኸካ ኣለኹ። እውድሰካ ኣለኹ፣ እውድሰካ ኣለኹ፣ እውድሰካ ኣለኹ፣ እውድሰካ ኣለኹ። እዕብየካ ኣለኹ፣ እዕብየካ ኣለኹ፣ እዕብየካ ኣለኹ፣ እዕብየካ ኣለኹ። እባርኸካ ኣለኹ፣ እባርኸካ ኣለኹ፣ እባርኸካ ኣለኹ፣ እባርኸካ ኣለኹ። እውድሰካ ኣለኹ፣ እውድሰካ ኣለኹ፣ እውድሰካ ኣለኹ፣ እውድሰካ ኣለኹ። እዕብየካ ኣለኹ፣ እዕብየካ ኣለኹ፣ እዕብየካ ኣለኹ፣ እዕብየካ ኣለኹ። እሰግደልካ ኣለኹ፣ እሰግደልካ ኣለኹ፣ እሰግደልካ ኣለኹ፣ እሰግደልካ ኣለኹ። ኣንታ ዓቢ ኣምላኽ ዓቢ ኢኻ እስኻ፣ ኣእዳወይ ኣልዒለ ኣነ ባርኸካ። ኣንታ ዓቢ ኣምላኽ ዓቢ ኢኻ እስኻ፣ ኣእዳወይ ኣልዒለ ኣነ ባርኸካ። ኣንታ ዓቢ ኣምላኽ ዓቢ ኢኻ እስኻ፣ ኣእዳወይ ኣልዒለ ኣነ ባርኸካ። ኣንታ ዓቢ ኣምላኽ ዓቢ ኢኻ እስኻ፣ ኣእዳወይ ኣልዒለ ኣነ ባርኸካ። ኣንታ ዓቢ ኣምላኽ ዓቢ ኢኻ እስኻ፣ ኣእዳወይ ኣልዒለ ኣነ ውድሰካ። ኣንታ ዓቢ ኣምላኽ ዓቢ ኢኻ እስኻ፣ ኣእዳወይ ኣልዒለ ኣነ ባርኸካ። ሰይ ሃሌሉያ፣ ሃሌሉያ። ዓቢ ኣምላኽ ኢኻ እሞ ነመስግነካ ኣሎና፣ ንባርኸካ ኣሎና። ልዕል ነብሎ ንሽምካ ጎይታ ኢየሱስ፣ ኢየሱስ። ንስኻ ክበር ጎይታ። ሃሌሉያ። በይንኻ ንገስ ጎይታ። ስምካ ልዕል ይበለልና ጎይታ። ሃሌሉያ። በዚ ምሸት እዚ ንባርኸካ ኣለና ጎይታ። በዚ ምሸት እዚ እግዚኣብሔር ኣቦ፣ ሃሌሉያ፣ ስምካ ነልዕሎ ኣለና። ስምካ ንውድሶ ኣለና ጎይታ። ልዕል በለልና ንብል ኣለና። ሃሌሉያ። ኩሉ ክብሪ፣ ኩሉ ኣምልኾ፣ ኩሉ ምስጋና፣ ኩሉ ተጠቕሊሉ ንዓኻ ይኹን ጎይታ። ሃሌሉያ። ጎይታ ስለ ኩሉ ሰናይካ ተመስገን። ጎይታ ሕጂ ድማ ሃሌሉያ በቲ ቃልካ ጌርካ ሃሌሉያ በቲ ዘለኣለማዊ ዝኾነ ቃልካ ጌርካ፣ በቲ ህያው ዝኾነ ቃልካ ጌርካ ጎይታ ክትምህረና፣ ክትዛረበና፣ ክትምዕደና ጎይታ። ሃሌሉያ። ሃሌሉያ። ንልብና ክነዳልዎ ድማ እግዚኣብሔር ኣቦ፣ ናብ ቃልካ ከነድህብ እግዚኣብሔር ኣቦ። ሃሌሉያ። ዓለም ትብሎ ዘይኮነስ ናብቲ ቃልካ ትዛረቦ፣ ናብቲ ቃልካ ዝብሎ፣ ናብቲ ቃልካ ዝዛረበና ናብኡ ከነድህብ፣ ናብቲ ትኹል ቃል ከነድህብ ጎይታ። ሃሌሉያ። ናብቲ ሓቂ ዝኾነ ቃልካ፣ ናብቲ ዘለዓለም ጸኒዑ ዝነብር ቃልካ እግዚኣብሔር፣ ዘይልወጥ ቃልካ። ሃሌሉያ። ሞዲፋይ ዘይከውን ቃልካ እግዚኣብሔር ኣቦ፣ ብቃልካ ጌርካ ክትዛረበና ጎይታ። ሃሌሉያ። ብባርያኻ ጌርካ ሕጂ ድማ እግዚኣብሔር ኣቦ ክትዛረበና። ሃሌሉያ። ንባርያኻ፣ ሃሌሉያ፣ ጎይታ ክትባርኾ፣ ጸጋ ከተብዝሓሉ ንጽሊ ኣለና እግዚኣብሔር ኣቦ። መንፈስካ ተቆጻጸሮ ጎይታ። ሃሌሉያ። ህልውናኻ ሕጂ እውን እግዚኣብሔር ኣቦ ብቃልካ ጌርካ ግለጾ በኢየሱስ ክርስቶስ ስም። ሃሌሉያ። ብቃልካ ባርኸና፣ ብቃልካ ፈውሰና፣ ብቃልካ መሃረና ጎይታ። ሃሌሉያ። ኩሉ ክብሪ ንዓኻ ይኹን ጎይታ። ደጊምና ነመስግነካ፣ ደጊምና ንባርኸካ። ከይሰልከና እግዚኣብሔር ኣቦ ንስምካ ልዕል ነብሎ እሞ ጎይታ። ሃሌሉያ። ስለ ዝባረኽካና እውን ተመስገን። ሃሌሉያ። ብነገር ኩሉ ንስኻ ዓብዪ ኢኻ እሞ ተመስገን። ተባረኽ። ኢየሱስ ስም ጸለና። ኣሜን። ክብሪ ንእግዚኣብሔር ይኹን። ጎይታ የሱስ ይባርኽካ ኣብርሃም። ፍቓድ ኣምላኽ ኮይኑ ከምዚ ኢልና ኣብ ቤት እግዚኣብሔር ክንራኸብ ስለ ዝኾነልና ንኣምላኽና ንባርኾ። ብመስመር ዘለኹም ኩልኹም ቅዱሳን ከመይ ቀኒኹም? ደሓን ዶ ቀኒኹም? ክብሪ ንኣምላኽ ይኹን። ኣምላኽ ፈትዩና እዚ መዓልቲ እዚ ኣብ ዕድሜና ወሲኹ ኣብ ዙርያ ቃሉ ኮይንና ቃሉ ክንመሃር ስለ ዝረድኣና ንእግዚኣብሔር ኣምላኽና ክብሪ ንህቦ። ክብሪ ንኣምላኽ ይኹን። ኣብቲ ትምህርትና ክንከይድ ኢና። ኣብቲ ሒዝናዮ ዘሎና ንከታተሎ ኣብ ግብሪ ሃዋርያት ኣብቲ ካልኣይ ክፋል ኢና ዘለና። ምዕራፍ 18 ኣብ ጥቕሲ 18 ኢና በጺሕና ዘለና። ካብ ጥቕሲ 18 ጀሚረ ስጋዕ 23 ዘሎ ክፍሊ ከንብቦ እየ እሞ ድሕሪኡ ኣምላኽ ዝዛረበና ክንሰምዕ ኢና። ክብሪ ንኣምላኽ። ሓጺር ጸሎት ቅድሚ ምጽላይና ከነንብቦ ኢና። እቲ ክፍሊ ጽሑፍ ከምዚ ይብል፣ ጳውሎስ ግና ድሕሪ እዚ ሓያሎ መዓልቲ ምስ ተቐመጠ፣ ካብቶም ኣሕዋት ተሰናበተ፣ መብጽዓ ስለ ዝነበሮ፣ ኣብ ክንኬርያ ርእሱ ምስ ተላጸየ ኸኣ፣ ምስ ጵርስቅላን ኣኪላስን ብመርከብ ናብ ሶርያ ኸደ። ኣብ ኤፌሶን ምስ በጽሐ ኸኣ፣ ንኣታቶም ኣብኣ ሓደጎም። ንሱ ግና ናብ ቤት ጸሎት ኣትዩ፣ ምስቶም ኣይሁድ ይዘራረብ ነበረ። ንሳቶም ብዙሕ መዓልቲ ምሳታቶም ክጸንሕ እንተለመንዎ ኸኣ ኣበዮም። በዚ ዝመጽእ በዓል ብዘበልኩ ቢለ ኣብ የሩሳሌም ክውዕል ይግብኣኒ እዩ። ኣምላኽ እንተፈቐዶ ኸኣ ናባኻትኩም ክምለስ እየ ኢሉ ተሰናበቶም። ካብ ኤፌሶን ከኣ ብመርከብ ከደ። ኣብ ቂሳርያ በጽሐ፣ ካብኡ ደየበ፣ ንማሕበር ሰላም ምስ በለ፣ ናብ ኣንጾኪያ ወረደ። ሓያለ መዓልቲ ኣብኣ ምስ ቀነየ ኸኣ፣ ካብኣ ተበጊሱ ንኹሎም ደቂ መዛሙርቱ እናጽንዐ፣ ኣብ ሃገር ገላትያን ፍርግያን በብተራ ዞረ። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ብርሃን ቃልካ በዚ ምሸት እዚ ከተብርሃልና፣ ንቓልካ ከነንብቦን ክንምርምሮን ከለና፣ እግዚኣብሔር ኣምላኽ ንኣና ሕቱም ከይከውን ክትገልጸልናን ከተብርሃልናን እግዚኣብሔር ብመንፈስካ ኣብ ማእከልና ተረኺብካ ናብ ሓቂ ዘበለ ኩሉ ክትመርሓና ብስም የሱስ ክርስቶስ ንጽሊ ኣሎና። ከምቲ ኣብ ቃልካ ተተስፍዩ ዘሎ ተስፋ፣ ኩሎም ደቅኺ ካብ እግዚኣብሔር ዝተምሃሩ ክኾኑ እዮም፣ ሰላም ደቅኺ ኸዓ ዓቢ ክኸውን እዩ ከም ዝበልካ፣ ወእግዚኣብሔር ንስኻ ክትምህረና፣ ንልብና ክትዛረቦ፣ ንኣእምሮና እግዚኣብሔር ክትዛረቦ፣ ጎይታየን ኣምላኸይን ዘይንርስዖ ቃል፣ እቲ ቃልካ ክንሪኦ፣ እቲ ቃልካ ክንሰምዖ፣ ዘይንርስዖ ኮይኑ ኸዓ ኣብ ልብና ክውቀጥ ብስም ኢየሱስ ክርስቶስ ንጽሊ። ምሸትና ባርኽ፣ ጥዑም ምሸት ግበረልና። ኩሉ ክብሪ ንኣኻ ብስም ኢየሱስ፣ ኣሜን። ክብሪ ንእግዚኣብሔር ይኹን። ኣብዚ ሕጂ በጺሕናዮ ዘሎና እቲ ካልኣይ ሃዋርያዊ ጉዕዞ ናይ ጳውሎስ ካብ ኣንጾኪያ ጀሚሩ፣ እቲ ቀዳማይ ጉዕዞ ኣብ ምዕራፍ 13ን 14ን ርኢናዮ። እቲ ካልኣይ ጉዕዞ ኸዓ ካብ ምዕራፍ 15 መወዳእታ ጀሚሩ፣ ምዕራፍ 16፣ ምዕራፍ 17፣ ምዕራፍ 18፣ ሕጂ ኣብቲ መዛዘሚ ሃዋርያዊ ጉዕዞ ናይ ጳውሎስ ኢና በጺሕና ዘለና። ሕጂ በጺሕዋ ዘሎ ከተማ፣ ክመጽእ ከሎ ካብ ፊልጲ ጀሚሩ ናብ ተሰሎንቄ፣ ካብ ተሰሎንቄ ናብ ቤርያ፣ ካብ ቤርያ ድማኒ ናብ ኣቴንስ ናይ ግሪክ፣ ካብ ኣቴንስ ካ ሕጂ ኣብ ቆሮንቶስ ትበሃል ከተማ፣ እተን ከተማታት ናይ ግሪክ፣ ኣብ ግሪክ ኣብኡ ከመይ ጳውሎስ ናይ ወንጌል ኣገልግሎት ከም ዝገበረ ኢና ንርኢ ዘለና። ኣብ ቆሮንቶስ እዩ ሕጂ። ኣብቲ ናይ መወዳእታ ኣገልግሎቱ ኢና በጺሕና። ኣብ ቆሮንቶስ እንታይ ከም ዘጋጠሞ፣ ከመይ እቲ ወንጌል ኣብኡ ሃዋርያ ጳውሎስ ብትብዓት ከም ዝሰበኾ፣ ኣብ ቆሮንቶስ ማሕበር ኣምላኽ፣ ማሕበር ክርስቶስ ከም እተሰረተት ብስብከት ጳውሎስ፣ ብዙሓት ድማ ኣብ ከተማ ቆሮንቶስ ንወንጌል ተኣዚዞም ኣመንቲ ክርስቶስ ኮይኖም፣ እታ ቤተ ክርስቲያን ተሰሪታ ምህናጽ እታ ማሕበር ኣብኡ ከም ዝኾነ ኢና ንርኢ ማለት እዩ። ክብሪ ንኣምላኽ ይኹን። ሃዋርያ ጳውሎስ ከምቲ ዝረኣናዮን ዝተዓዘብናዮን ሓንሳእ እቲ ሕድሪ ካብ ጎይታ ምስ ተቐበለ ነታ ሕድሩ ክፍጽም ኢሉ ንድሕሪት ከይተመልሰ ክምህ ከይበለ ዘኽፍሎ ዘበለ ኩሉ ዋጋ ንምኽፋል ድሉው ኮይኑ ካብ ዓዲ ናብ ዓዲ እናዞረ ከም ዘገልገለ፣ ምንም ዝዕንቅጾ ዘበለ ኩሉ ይዕንቅጸኒ እዩ፣ ይኽልክለኒ እዩ፣ እዚ ክሓልፎ ኣይክእልን እየ ከይበለ ኣብ ጎይታ ተኣሚኑ ነቲ ወንጌል ኣብ ብዘላ ኤውሮጳ እናዞረ ከም ዘብጽሖ፣ ኣብ ዓበይትን ኣብ ነገስታትን ኣብ ሃይማኖተኛታትን ኣብ መራሕቲ ሃይማኖትን ኣብ ኩሎም፣ ኣብ ንኣሽቱን ኣብ ዓበይትን ኣብ ጎራዙን ኣብ ኣንስትን ሰብኡትን ኣብ ኩሉ ዝረኸቦ ኣጋጣሚ ዘበለ ኩሉ ወንጌል ጎይታናን መድሓኒናን የሱስ ክርስቶስ ከም ሰበኸ፣ ሕድሩ ከም ዘኽበረ፣ እቲ ዝወረዶ መከራ ማእለያ ዘይብሉ፣ ንጸላእ ዘይትምነዮ ዓይነት፣ ንሞት ዝተሃንደደ በብዓይነቱ ዝኾነ ፈተናታት ኣብ ቀዳማይ ጉዕዝኡ፣ ኣብ ካልኣይ ጉዕዝኡ ኸዓ ዝገደደ ብዙሕ መከራ በጺሕዎን ብዙሕ ስደት በጺሕዎን እዩ። ሃዋርያ ጳውሎስ ግን እቲ ኣምላኽ ዝበሎ ከይገበረ ስቕ ክብል ፈጺሙ ኣይመረጸን። ብምሉእ ልቡ ተወፍዩ ነቲ ወንጌል፣ ነቲ ክቡር ወንጌል፣ ነቲ ናይ ክብሪ ክርስቶስ፣ ነቲ ብርሃን ወንጌል ኣብ ኩሉ ዓለም ከብጽሕ፣ ሕድሩ ከኽብር ጸዓት ዝረኣየ፣ ንድሕሪት ዘይተመልሰ ሃዋርያ ከም ዝኾነ ኢና ኣብቲ ኩሉ ጉዕዝኡ ዝረኣናዮ ማለት እዩ። ኣብዚ ሕጂ በጺሕናዮ ዘለና፣ ከም ዝጀመርናዮ፣ ሃዋርያ ጳውሎስ ምስናይ እዚ ኩሉ እናረኣናዮ ከለና፣ ኣብ ጥቕሲ 18 ግና ንበዓላት 50 ክርክብ፣ ነቲ በዓላት ፋሲካ ክርክብ ክጓየ ከሎ ንየሩሳሌም ክኸይድ፣ ከም ኣይሁዳዊ መጠን እቲ ናይ ኣይሁዳውያን ስርዓት ክገብር፣ መብጽዓ ናዝራውነት ስለ ዝነበሮ ኸኣ፣ ጸጉሩ ተላጽዩ፣ ኣብ የሩሳሌም ክሰግድ ክጓየ ከሎ ኢና ንሪኦ። ኣብዚ ምስ በጻሕና ሃዋርያ ጳውሎስ እንታይ እዩ ዝገብር ዘሎ? ብሓደ ቆላሕታ ክንሪኦ ከለና፣ ካልእ ሰብ ዶ ይመስል ኣሎ? እንታይ ደኣ ኮይኑ ነቲ ስርዓት ኣቦታቱ ድሕሪት ኣወንዚፍዎን ገዲፍዎን ዝነበረስ ከመይ ኢሉ ደኣ ሕጂ ተመሊሱ ይገብሮ ኣሎ ዝብል ሕቶ ቅጅል ክብለና ከም ዝኽእል እናረኣና ኢና ዘለና። ከምቲ ኣቐዲምና ዝረኣናዮ ዝተፈላለየ ምሳና ዝለገበ ብባህሊ ኣብ ትምህርቲ ተማሂርና ዝሓዝናዮ ዝተፈላለየ ዓይነት ልምድታት ለጊቡና ዝጸንሐ ብቕጽበት ዓይኒ ገሊኡ ክረግፈልና ከሎ ብጸጋ ኣምላኽ፣ ገሊኡ ግና መዓልቲ ይወስድ እዩ። መስርሕ ኣለዎ። ኣብ ከይዲ፣ ንጎይታ እናሰዓብና፣ ነቲ ቃሉ እናተኣዘዝና፣ ብጸሎትን ብቃል ኣምላኽን ብመንፈሱን እናተመላእና ክንከይድ ከለና፣ ካብ ህይወትና እናተበጠሱ፣ እናተጸርጉ ዝኸዱ፣ ንኣምላኽ ዘየኽብሩ ስርዓት፣ ንኣምላኽ ዘየኽብሩ ባህርያት እናተቖረጹ ከም ዝኸዱ ኢና ንርኢ። ሃዋርያ ጳውሎስ እዚ ክገብር ከሎ ድማ ክገርመና የብሉን። ኣብቲ ትምህርትና ክንቅጽል ኢና። ከምቲ ኣቐዲምና ኣብ ጥቕሲ 14ን 15ን ዝረኣናዮ ማለት እዩ፣ ኣብ ምዕራፍ 8፣ እቲ ጋልዮስ እተባህለ ምስሌነ ኣካያ ኣብ ቆሮንጦስ ዘላ እያ ማለት እዩ። ቆሮንጦስ ኣብ ውሽጢ ኣካያ እያ ዘላ። ናይ ኣካያ ምስሌነ ድማ ጋልዮስ ዝበሃል ነይሩ። ንዝክር ኢና፣ እቶም ኣይሁድ ተጻሪሮሞ ንጳውሎስ፣ ባዕላቶም ክስዕርዎን ከሸንፍዎን ስለ ዘይከኣሉ፣ ምስ ሮማውያን ከባእስዎ ኢሎም፣ ከምቲ ንጎይታናን መድሓኒናን የሱስ ክርስቶስ ዝፈተንዎ፣ ግብሪ ንሮማውያን ምኽፋልሲ ይግባእ ድዩ ኣይግባእን ኢሎም ሓቲቶሞ። ከጋግይዎ እሞ ንሮማውያን ግብሪ ምኽፋል ኣይግባእን እዩ ክብል እሞ ክርስቶስ የሱስ ምስ ናይ ሮማ መንግስቲ ጽልኢ ክህልዎ እሞ እቲ ንሳቶም ከጥፍእዎ ዝሓስቡ ዘለውስ ብኢድ ሮማውያን ገይሮም ንክርስቶስ ክጻረርዎ ከም ዝፈተኑ፣ ልክዕ ኣብዚ ድማ ንጳውሎስ ናብዚ ሮማዊ ሰብኣይ ጋልዮስ ዝበሃል ምስሌነ፣ ምስ ሮማ ዝጻረር፣ ምስ ሕጊ ሮማ ዝጻረር፣ ምስ ሕጊ ቄሳር ዝጻረር ይገብር ከም ዘሎ ገይሮም እዮም ንጳውሎስ ከሲሶምዎ ነይሮም። ኣብ ዝሓለፈ ርኢናዮ ኣለና። ጋልዮስ ግና ነቲ ክሶም ከም ዘይተቐበሎ ኢና ርኢናዮ። ንክስቶም ኣይሁድ ኣብ ጳውሎስ ዝነበረ ጋልዮስ ከምዚ ኢሉ እዩ ምላሽ ሂብዎም ኣብ ጥቕሲ 14ን 15ን። ገለ ዓመፅ ወይስ ገለ ክፉእ ግብሪ እንተ ዝኸውንሲ ሃዲኤ ክሰምዓኩም ምተገብአ ነይሩ። ክርክር ብዛዕባ ቃልን ስምን ሕግኹምን እንተኾነ ግና፣ ኣነ ኣብዚ ነገር እዚ ፈራዲ ክኸውን ኣይፈቱን እየ እሞ ባዕልኻትኩም ፍለጡ ኢሉ ንኽሶም፣ ንኽሲ እቶም ኣይሁድ ውዱቕ ከም ዝገበሮ፣ ከም ዝገልበጦ ኢና ርኢና ማለት እዩ። ኣብዚ ኢና በጺሕና። እዚ ዘረባ ጋልዮስ እዚ ድማ ንሃዋርያ ጳውሎስ ኣብታ ከተማ ቆሮንጦስ ከይፈርሀ ክቕመጥን ወንጌል መንግስቲ ኣምላኽ ኣብታ ከተማ ቆሮንጦስ ክሰብኽን ትብዓት ሂብዎ እዩ። ድሕሪ ሓያሎ መዓልቲ ግና ሃዋርያ ጳውሎስ መብጽዓ ስለ ዝነበሮ መብጽዕኡ ዘኪሩ፣ መብጽዕኡ ክፍጽም ካብታ ከተማ ቆሮንጦስ ወጺኡ ንየሩሳሌም ክኸይድ ሓሳብ ከም ዘሕደረ እሞ ነቶም ኣሕዋት ኣብ ቆሮንጦስ ዝነበሩ ተሰናቢቱ፣ ነታ ኣብ ቆሮንጦስ ዘላ ማሕበር ሓዲጉ ክኸይድ ከሎ ኢና ንርኢ። ንቆሮንጦስ ሓዲጉ ክኸይድ ከሎ ናብ የሩሳሌም ማለት እዩ። ግና ብድሕሪኡ ነታ ማሕበር ክመርሕዋን ከስተናብርዋን ዝኽእሉ ፍረ ኣገልግሎቱ ዝኾኑ ሰባት ኣብኡ ተላዒሎም ከም ዝነበሩ ሕድሪ ንኣኣቶም ሂብዎም እዩ ኸይዱ። ኣብታ ማሕበር ቆሮንጦስ ብትምህርቲ ሃዋርያ ጳውሎስ ዝደሓኑን ዝዓበዩን ዝተዓጥቁን ኣገልገልቲ ከም እኒ ሶስቴኔስ፣ ጋይዮስ፣ እዚ እቲ ምስሌነ ዘይኮነ ካልእ ጋይዮስ ዝበሃል፣ እስጢፋኖስ፣ ክሪስጶስ ዝተባህሉ ኣብታ ማሕበር ቆሮንጦስ ኣገልገልቲ ኮይኖም ተላዒሎም ነይሮም እዮም። ስለዚ ሃዋርያ ጳውሎስ ቆሮንጦስ ሓዲጉ ንየሩሳሌም ክኸይድ ከሎ፣ ሕድሪ እታ ማሕበር ነዞም ሰባት እዚኣቶም ሂቡ ከም ዝኸደ እዩ ዝመስል። እቶም ኣብ ቆሮንጦስ ካብ መጀመርያ ኣትሒዞም ንሃዋርያ ጳውሎስ መተዓይይቱን ደገፍቱን ዝነበሩ ጵርስቂላን ኣኪላስን ተባህሉ። ኣብ መጀመርያ ብዙሕ ተዛቲናሎም ኣለና። እዞም ክልተ ሰባት ከኣ እሙናት ሰባት እዮም ነይሮም። ኣብ ጎኒ ጳውሎስ ቆይሞም ምእንቲ ክድግፍዎ ድማ ሕጂ ስርሖምን ኩሉ ጉዳዮምን ኣብ ቆሮንቶስ ሓዲጎም ምስ ጳውሎስ ክኸዱ ክጓዓዙ ተበገሱ። ብጣዕሚ ኣብዚ ከነስተውዕሎ ዝግባኣና ነገር ኣሎ። ዝኾነ ይኹን ሓላፍነት ኣብ ቤተ ክርስቲያን ተዋሂብና፣ እግዚኣብሔር ጸጋ ሂቡና፣ ኣብ ቤተ ክርስቲያን መራሕቲ ኮይንና ክንመርሕ፣ ብቓል ከነገልግል፣ ብኻልእ ሓላፍነት እውን ከነገልግል ከለና፣ ካልእ ነገር ክመጽእ ከሎ፣ እቲ ኣገልግሎትና ዝቋረጸሉ ነገር፣ ወይ ዓዲ ክንቅይር ክንሓስብ ከለና ድዩ፣ ወይ ኣገልግሎት ክንቅይር ከለና፣ እንታይ ክንገብር ከም ዝግብኣና ዘርእየና ክፍሊ እዩ። ማለት፣ እቲ ሓላፍነትና ድርብይ ኣቢልናዮ፣ ከምዚ ተጸዋዕነት ዘይብልና፣ ሓላፍነት ዘይብልና ብዙሕ ግዜ የጋጥም እዩ። ናይ ቤተ ክርስቲያን ዕዮ ብድልየት ዝዕየ ስለ ዝኾነ፣ ብሕጊ ተገዲድካ ትገብሮ ስለ ዘይኮነ፣ ተሓታትነቱ ቁሩብ ዝልቕ ዝበለ ኮይኑ ስለ ዝስምዓና ይመስለኒ። እቲ ሓላፍነት ክንገድፎ ከለናስ ድርብይ ኣቢልናዮ፣ ከምዚ ክንዓዮ ዘይጸናሕና፣ ከምዚ ከነገልግል ዘይጸናሕና፣ ከምቲ ሓላፍነት ወሲድና ክንጎይ ከም ዘይጸናሕና፣ ናይ ድላይን ናይ ፍቓድን ጉዳይ ስለ ዝኾነ፣ ገለ ነገር ምስ ኣጋጠመ ድርብይ ኣቢልናዮ ንኸይድ ኢና። እዚ ግና ግቡእ ነገር ኣይኮነን። ብዛዕባ ህይወትና ብዙሕ እዩ ዝዛረብ። ሒዝናዮ ዝነበርና ሓላፍነት ንኻልእ ከይረከብና፣ ፕሮፐርሊ ከየመሓላለፍናዮ፣ ነቲ ሓላፍነት ክገብሮ ዝኽእል ሰብ ኣብኡ ከይገበርና፣ ብግቡእ ከየመሓላለፍናዮ ደርቢናዮ ክንከይድ ከለና፣ ብዛዕባ መንነትና እውን ብዙሕ እዩ ዝዛረብ። ሸለልትነት ዘለዎም ሰባት ምዃንና ዘርኢ፣ ካብኡ ሓሊፉ እቲ ዝዓበየ ድማ፣ ኣብቲ መወዳእታ እግዚኣብሔር ነቲ ዝሃበና ሕድርን ሓላፍነትን እንታይ ከም ዝገበርናዮ ክሓተና ምዃኑ ስለ ንርስዕ ይመስለኒ ገዲፍናዮ ንኸይድ። እግዚኣብሔር ግን ይሓትት እዩ ማለት። ዝሃበና ሓላፍነት ሕራይ ኢልና ዝተቐበልናዮ፣ ክንገብሮ ዝኣተናዮ፣ ኣብ መወዳእታ ከነብጽሖ ኢና ኢልና ንኸይድ ዘለና፣ ብገለ ምኽንያት ግን ካብቲ ሓላፍነት እንተ ኣግለስና፣ ብግቡእ መገዲ እቲ ሓላፍነትና ከነረክብ፣ ብግቡእ መገዲ እቲ ሓላፍነትና ከነመሓላልፍ፣ ዝኾነ ይኹን ዓይነት ኣገልግሎት፣ መዝሙር እንተኾይኑ፣ ጸሎት እንተኾይኑ፣ ሚድያ እንተኾይኑ፣ ሙዚቃ እንተኾይኑ፣ ዝተፈላለየ ዲያቆን እንተኾይኑ፣ ሰባኻይ እንተኾነ፣ ሽማግለ እንተኾነ፣ ብዝኾነ ይኹን ዓይነት ሒዝዎ ዝነበረ ሓላፍነት ገዲፉ ክኸይድ ከሎ፣ ከምዚ ተሓታትነት ዘይብሉ ራዕ ኣቢልዎ ገዲፍዎ፣ ሓዲግዎ፣ ጠንጢንዎ፣ ኣዝቢጡ ከም ዝኸይድ ዓይነት ኮይኑ ገዲፍዎ ክኸይድ ግቡእ ኣይኮነን። ኣብ መወዳእታ ይሕትት ምዃኑ ክንዝክር ይግባኣና እዩ። ሃዋርያ ጳውሎስ ኣገልግሎቱ ኣብ ዘገልግለሉ ግዜ ተንቀሳቓሲ ኣገልጋሊ ስለ ዝኾነ፣ ኣብ ሓደ ቦታ ንተወሰነ ግዜ ጥራይ ይጸንሕ። ኣብቲ ዝቕጽል እናቐጸለ ወንጌል እናሰበኸ እዩ ዝኸይድ። ኩሉ ግዜ ክንሪኦ ከለና ግን ኣብቲ ቤተ ክርስቲያን ዝተኸሎ ኣገልገልቲ ሸይሙ፣ ኣጽኒዑ፣ መኺሩ፣ ምዒዱ፣ እቲ ሓላፍነት ብግቡእ ነቲ ሓላፍነት ክቕበሉ ዝኽእሉ ሰባት ሸይሙ፣ ኣመሓዲሩ እዩ ዝኸይድ። ምስ ከደ እውን ኩሉ ግዜ ብዛዕባ እቲ ኣገልግሎት እዩ ዝሓስብ። ብደብዳቤታት እናጸሓፈ ነቶም ኣገልገልቲ ክመኽሮምን ነተን ማሕበራት ክምዕደንን ከሎ ኢና ንርኢ። እዚ ከምዚ ዓይነት መርኣዪ ሂቡና ዘሎ ኸኣ ንዓና ክንመሃረሉን ከምኡ ክንገብርን ተዋህበና ሓላፍነት ኣጥቢቕና ክንሕዝን ክንገድፎ ከለና ክንረክቦ ከለና ከዓ ብግቡእ ፕሮፐርሊ መስመሩ ሓልዩ ብስርዓት ኣረኪብና ኣረጋጊጽና ክንከይድ ከም ዘለና ኣብዚ ትምህርቲ ይህበና እዩ። ስለዚ ሃዋርያ ጳውሎስ ንቆሮንቶስ ሓዲጉ ንየሩሳሌም ክኸይድ ከሎ ኣብ ቆሮንቶስ እዞም ጠቐስናዮም በዓል ሶስቴኔስ፣ እኒ ጋይዮስ፣ እኒ እስጢፋኖስ፣ እኒ ክሪስጶስ ዝተባህሉ ዓበይቲ ምሩእያት ኣገልገልቲ ነታ ማሕበር ከገልግልዋ ዝኽእሉ፣ ክመርሕዋ ዝኽእሉ እግዚኣብሔር ፍረ ጻዕሩ፣ ፍረ ኣገልግሎቱ ኣብታ ማሕበር ኣልዒሉ ከም ዝነበረ ክንርኢ ንኽእል ኢና። በቲ ሓደ ወገን ከኣ ደገፍቲ ኣገልገልቲ ኩሉ ግዜ ከም ዘለዉ፣ ከም እኒ ጵርስቅላን ኣኪላስን ዝተባህሉ፣ እዚኣቶም ንጳውሎስ ኣዝዮም የማናይ ኢዱ ዝነበሩ፣ ኣብ ጎኑ ቆይሞም ዝሕግዝዎ ዝነበሩ ሰባት፣ ንሃዋርያ ጳውሎስን ንጎይታን እሙናት ኮይኖም ዘገልግሉ፣ ብቤቶም፣ ቤቶም ንኣገልግሎት ዝህቡ፣ ገንዘቦም ንኣገልግሎት ዝህቡ፣ ወንጌል ንምስፋሕ ዝጽዕሩ፣ ከም ጳውሎስ ሃዋርያ ኮይኖም ዘይተፈልጡ ክንሶምሲ ግና በቲ እተዋህቦም እግዚኣብሔር ዝሃቦም ጸጋ ጸዓት ዝገብሩ፣ ክንፍለጥ ክንረአ ኢሎም ዘይጎዩ ኣገልገልቲ ባሮት፣ እዚኣቶም ደገፍቲ ንሃዋርያት ኮይኖም፣ እሙናት ንጎይታ ኮይኖም ከም ዘገልገሉ ንርኢ። ኣብ ቆሮንቶስ ምስኡ ከገልግልዎ፣ በታ እተሰደደላ ግዜ ኣብ ቤቶም ከንብርዎ፣ ኣብቲ ዝሰርሕዎ ስራሕ ሰራሕተኛ ኮይኑ ክሰርሕ ዕድል ዝሃብዎ ሰባት እዮም። ድንኳን ምስፋይ ዝፈልጥ ስለ ዝነበረ፣ ኣኪላስ ምስኡ ክሰርሕ ንጳውሎስ ኣብኡ ግዜ ሂብዎ ነይሩ እዩ ማለት እዩ። ሕጂ ድማ ኣገልግሎቱ ኣብ ቆሮንቶስ ወዲኡ ንየሩሳሌም ክኸይድ ከሎስ ምስኡ ክኸዱ ከለዉ ኢና ንርኢ፣ ከሰንይዎ ከለዉ። ኣብ ገለ ነገር ገለ ክደሊ ክእል እዩ እሞ ኣብ ጎኑ ደው ክንብል ኢና፣ ምስኡ ክንከይድ ኢና ኢሎም ተሲኦም ካብ ቆሮንቶስ ተበጊሶም ምስ ጳውሎስ ከም ዝኸዱ ኢና ንርኢ። እዞም ክልተ ኣሕዋት እዚኣቶም ነቲ ኣብ ቆሮንቶስ ዝነበረ ንግዶም ሓዲጎም እዮም ምስ ጳውሎስ ክጓዓዙ ዝወሰኑ። እዚ ብምግባሮም ድማ ማዕረ ክንደይ ንጳውሎስን ንጎይታን እሙናትን ውፉያትን ሰባት ከም ዝነበሩ እዮም ዘርእዩ። እዚ ጉዕዞ ሃዋርያ ጳውሎስ እዚ እቲ መዛዘሚ ናይቲ ክንሪኦ ዝቐነና ካልኣይ ጉዕዞ እዩ። ሕጂ ናብታ መበገሲት ቀዳማይን ካልኣይን ጉዕዞኡ ዝኾነት ማሕበር ኣንጾኪያ ናብ ሶርያ ኣቢሉ እዩ ዝግስግስ ዘሎ። ነቲ ካልኣይ ጉዕዞኡ ንምፍጻም ድማ ካብታ ማሕበር ኣንጾኪያ ናይ ሶርያ እዩ ክነቅል። ድሕሪኡ ዝቕጽል ሳልሳይ ጉዕዞኡ ካብ ሶርያ፣ ኣንጾኪያ ናይ ሶርያ ዘላ ማሕበር ዘገልግላ ዝነበረ መንፈስ ቅዱስ ኣብኣ እዩ። ነቲ ዝጸዋዕክዎም ዕዮ ፍለይለይ ኢሉ ንጳውሎስ ነቲ ሃዋርያዊ ኣገልግሎቱ ክገብር ካብዛ ማሕበር እዚኣ እዩ ጸዊዕዎ። እቲ ቀዳማይ ጉዕዞኡ ካብኣ ተበጊሱ ኣገልጊሉ፣ ቀዳማይ ጉዕዞኡ ወዲኡ ኣብ ኣንጾኪያ ናይ ሶርያ መጺኡ ጸብጻብ ኣገልግሎቱ ሂቡ። ኣብ ካልኣይ ጉዕዞኡ ኸዓ ሕጂ ንሪኦ ኣለና፣ ከይዱ ዜሩ፣ እዚ ኩሉ ጉዕዞ ምስ ፈጸመ ተመሊሱ ኣብ ኣንጾኪያ ናይ ሶርያ ማሕበር እዩ ክመጽእ። ኣብኣ ኸዓ ጸብጻብ ናይ ኣገልግሎቱ ክህብ እዩ፣ ከምቲ ቅድም ዝገበሮ። ሳልሳይ ጉዕዞኡ ኸዓ ካብኣ ተበጊሱ እዩ ናብተን ክኸደን ዝደልየን ክበጽሐን ዝደልየን ሃገራትን ዓድታትን ወንጌል ክሰብኽ ዝኸይድ ማለት እዩ። እቲ ሳልሳይ ጉዕዞ ቀስ ኢልና ክንሪኦ ኢና ኣብቲ ዝቕጽል። ነቲ ሳልሳይ ጉዕዞኡ ንምፍጻም ድማ ካብዚኣ ከም ተበገሰ ኢና ንርኢ። ሃዋርያ ጳውሎስ ካብ ማሕበር ቆሮንቶስ ተሰናቢቱ ናብ ክንኬርኤ እዩ ኸይዱ። ክንኬርኤ ኣብ ቆሮንቶስ እያ ትርከብ። ክንኬርኤ ኸኣ ኣብ ምዕራባዊ ክፍሊ ቆሮንቶስ እትርከብ ወደብ እያ። ናብዛ ቦታ እዚኣ ዝመጸሉ ምኽንያት ድማ ገለ ናብ ምብራቕ ኣቢላ እትጓዓዝ መርከብ እንተረኸበ ኢሉ እዩ። ኣብ ክንኬርኤ ምስ በጽሐ መብጽዓ ስለ ዝነበሮ ርእሱ ከም እተላጸየ ቅዱስ ሉቃስ ኣብዚ ዝሃቦ ጸብጻብ ኣዘንትዩልና ኣሎ። እዚ ምልጻይ ርእሲ ጳውሎስ ግና ብሓደ ቆላሕታ ክረአ ከሎ ሕቶ ዝፈጥር ግብሪ እዩ ዝነበረ። ምኽንያቱ ሃዋርያ ጳውሎስ እቲ ስርዓት ብሉይ ኪዳን ብጸጋን ብእምነትን ከም እተተክአ ኣጸቢቑ ዝፈልጥ ሰብ ስለ ዝነበረ፣ ኣብዚ ግና ሕጂ ሃዋርያ ጳውሎስ ነቲ ሕግን ስርዓትን ኣይሁድ ተኸቲሉ ርእሱ ክላጺ ከሎ ኢና ንርኢ። ሃዋርያ ጳውሎስ ክንድዚ ዝኣክል ዕቤትን ኣገልግሎትን ዘለዎ ሕጂ ብቲ ስርዓት ኣቦታቱ ተመሊሱ ስርዓት ኣይሁድ፣ ስርዓት ሙሴ ክገብር ክንርኢ ከለና ክገርመና ይኽእል እዩ። ሃዋርያ ጳውሎስ ቅድሚ ምልዋጡ ተለዊጡ ሰዓቢ ክርስቶስ ምዃኑ ብኣይሁዳውነቱ ዝምካሕን ነቲ ስርዓት ኣቦታቱ ድማ ቀጥ ኣቢሉ ዝሓዘን ኣኽራር ሃይማኖቱን ከም ዝነበረ እዩ ዝፍለጥ። ነዚ ባህርያቱ እዚ ድማ ባዕሉ ኣብቲ ናብ ቅዱሳን ገላትያ ዝጸሓፎ መልእኽቱ ከምዚ ክብል ገሊጽዎ ኣሎ። ከመይ ዝበለ ጥንቁቕ ኣይሁዳዊ፣ ካብ ኣይሁዳውያን ካብቶም መሳትኡ ጸብለል ዝበለ፣ ብስርዓት ኣቦታቱ ዝመጾ ዘይፈቱ፣ ስርዓት ኣቦታቱ ቀጥ ኣቢሉ ዝሓዘ ከም ዝነበረ፣ ንኣምላኽ ኣኽብር ኣለኹ እናበለስ ነቲ ስርዓት ኣቦታቱ ብጭካነ ሒዝዎ ዝነበረ፣ ተቢዑ ሒዝዎ ዝነበረ ሰብኣይ እዩ። ኣብ ቆሮንጦስ ክዛረብ ከሎ፣ ኣብ ገላትያ ክዛረብ ከሎ ምዕራፍ 1 ካብ 13 ክሳዕ 14 ከምዚ ኢሉ ኣሎ። ቀደም ብኣይሁዳውነት ክነብር ከለኹ ነታ ማሕበር ኣምላኽ ብዘይልክዕ ከም ዝሰጎግክዋን ዘዕነኽዋን ሰሚዕኩም ኣለኹም። ነቲ ስርዓት ኣቦታተይ ኣዝየ እናቐናእኩ ኸኣ ካብ ብዙሓት ኣብ ህዝበይ ዘለዉ መሳቶይ ብኣይሁድነት ሓለፍ በልኩ ኢሉ። ከመይ ዝበለ እተወፈየ ነቲ ስርዓት ኣቦታቱ ከም ዝነበረ ገሊጹ ኣሎ። ነቲ ስርዓት ኣቦታተይ ኣዝየ እናቐናእኩ ኸኣ ካብ ብዙሓት ኣብ ህዝበይ ዘለዉ መሳቶይ ብኣይሁዳውነት ሓለፍ በልኩ ኢሉ ይዛረብ። ኣብቲ ንቅዱሳን ፊልጲ ዝጸሓፎ መልእኽቱ ድማ ከምዚ ኢሉ ኣሎ። ኣብ ምዕራፍ 3 ካብ ጥቕሲ 5 ጀሚሩ እንተርኢናዮ፣ ኣነ ብሳምነይቲ መዓልቲ እተገዘርኩ፣ ካብ ዓሌት እስራኤል፣ ካብ ነገደ ቢንያም፣ እብራዊ ካብ እብራውያን፣ ብሕጊ ፈሪሳዊ፣ ብቕንኣት ሰጓግ ማሕበር፣ ብጽድቂ ሕጊ እውን መንቅብ ዘይብለይ እየ ነይረ ኢሉ። እቲ ዝነበሮ ብኣይሁዳውነቱ ከመይ ከም ዝነበረ ነቲ ስርዓት ኣቦታቱ ቀጥ ኣቢሉ ዝሓዘ ውፉይ ሰብ፣ ክምህ ዘይብል ሰብ፣ ምስ ሓዞ ንድሕሪት ዘይምለስ፣ ተባዕን ቆራጽን ዝነበረ፣ ብሃይማኖቱ ዝመጾ ጨካን ዝነበረ ዓይነት፣ ብቕንኣት ንማሕበር ዝሰጉግ ዝነበረ፣ ሰባት ዝኣስር ዝነበረ፣ ኣብ ምቕታል እስጢፋኖስ እውን ዝተሳተፈ፣ ብቕንኣት ሃይማኖቱ ከም ዝነበረ ኢና ንሪኦ። ቀጥ ኣቢሉ ነቲ ሕግታት ሒዝዎ ነይሩ እዩ። ክዛረብ ከሎ ኣብዚ ቃል እንድሕር ኣስተብሂልናሉ፣ ብጽድቂ ሕጊ እውን መንቅብ ዘይብለይ ሰብኣይ እየ ነይረ ኢሉ ተዛሪቡ ኣሎ። ቀጥ ኣቢሉ ዝሓዘ ብኣይሁዳውነቱ ዝምካሕ ሰብ፣ ሕጊ ብምሕላው ዝምካሕ ሰብ ዝነበረ ጳውሎስ ከምኡ እዩ ነይሩ። ድሕሪ ምልዋጡ ንክርስቶስ ክስዕቦ ምጅማሩን ግና ነቲ ንጽድቂ ይጠቕመኒ እዩ ኢሉ ኣጥቢቑ ሒዝዎ ዝነበረ ሃይማኖትን ስርዓት ኣቦታትን ራሕሪሕዎ እዩ። ኣብ ኣምላኽ ሞጎስ ክረክብ ኢሉ ኣጥቢቑ ሒዝዎ ዝነበረ ስርዓት ኣይሁድ ምስቲ ብክርስቶስ ብጸጋ ኣምላኽ ዝረኸቦ ጽድቅን ሓርነትን ከወዳድሮ ከሎ፣ ነቲ ስርዓት ኣይሁድ፣ ስርዓት ኣምልኾት ኣይሁድ ገለ ዘይጠቅምን ከንቱን ኮይኑ ከም ዝረኸቦ መስኪሩ ኣሎ። ጳውሎስ ጎይታ ምስ ረኸበ፣ እቲ ጽድቂ ብጸጋ ዝርከብ ምዃኑ ምስ ፈለጠ፣ እቲ ጽድቂ ብጸጋ፣ ብእምነት ብጸጋ ምስ ረኸቦ፣ ካብቲ ናይ ማእሰርቲ ሕጊ ምስ ተፈትሐ፣ ሓራ ምስ ወፀ፣ ሓጢኣቱ ኩሉ ተሓዲግሉ ኣብ ሓርነት ክርስቶስ ምስ ኣተወ፣ ነቲ ኩሉ ዝገብሮ ዝነበረ ንጽድቅን ንኣምላኽ ከኽብርን ኢሉ ዝገብሮ ዝነበረ ኩሉ ስርዓታት ምስ ረኣዮስ፣ ነቲ ቅድም ዝሓለፎ ዝረኣዮ ንኹሉ ራሕሪሑ ገዲፍዎ ዘይጠቅም ምዃኑ ርእይዎ፣ ነቲ ናይ ኣምላኽ መገዲ፣ ነቲ ናይ ክርስቶስ መገዲ ከም ዝሓዘ ኢና ንርኢ። ነቲ ዝገበሮ ክገልጾ ከሎ ኣብ ፊልጲ ከምዚ ገይሩ ገሊጽዎ ኣሎ። ኣብ ፊልጲ ኣብ ምዕራፍ 3 ካብ ጥቕሲ 7 ጀሚርና ከነንብቦ ከለና ከምዚ ይብል፣ እቲ ሕግታት፣ እቲ ስርዓት፣ እቲ ናይ ኣቦታት ስርዓት፣ እቲ ናይ ኣይሁድነት ኩሉ ብዛዕባኡ ክዛረብ ከሎ፣ እዚ ንኣይ ረብሓ ዝነበረ ግና፣ ረብሓ እዩ ኢሉ ዝሓስቦ ዝነበረ ግና፣ ስለ ክርስቶስ ኢለ ከም ወፅዓ እቖፅሮ ኣለኹ። ተወፂዐ ነይረ። ወፅዓ እዩ እሱ። ረብሓ መሲሉኒ ነይሩ። ወፅዓ እዩ። ክሳራ እዩ ነይሩ ኢሉ ይምስክር። ኣብ ጥቕሲ 8፣ ኣየን እሞ ብእምነት ክርስቶስ፣ እቲ ብእምነት ካብ ኣምላኽ ዝርከብ ጽድቂ እምበር፣ እቲ ብሕጊ ዝመጽእ ጽድቀይ ሒዘ ኣይኮንኩን። ንክርስቶስ ምእንቲ ክረብሕ ብኡ እውን ክርከብ፣ ብሓቂ ስለቲ ብሉጽ ፍልጠት ክርስቶስ የሱስ ጎይታይ ኢለ ስሊኡ እዚ ኩሉ ተወጻዕኩ። ኩሉ ከም ወፅዓ ቆፅሮ፣ ከም ጓሓፍ እውን ቆፅሮ ኣለኹ ኢሉ ነቲ ዝሓለፎ ምስቲ ናይ ክርስቶስ፣ ብክርስቶስ ዝረኸቦ ጽድቅን ክብርን ከወዳድሮ ከሎ፣ ነቲ ስርዓት ኣይሁድ፣ ነቲ ንምጽዳቕ ኢሉ ዝፍጽሞ ዝነበረ ስርዓት ወፅዓ እዩ ኢልዎ። እንደገና ኸዓ ከም ጓሓፍ ገይረ እቆፅሮ ኣለኹ። ጓሓፍ እዩ ከወዳድሮ ከለኹ ምስቲ ናይ ክርስቶስ ነገር፣ ምስቲ ዝረኸብክዎ ናይ ዘላለም ህይወት፣ ምስቲ ዝተቐበልክዎ ጸጋ ከወዳድሮ ከለኹ፣ እቲ ሃይማኖት ዝበሃል፣ እቲ ስርዓት ዝበሃል፣ እቲ ዝፍጽሞ ዝነበርኩ ኩሉ ሕግታት ዘድክመኒ ዝነበረ፣ ክገብሮ ኢለ ህርድግ ዝብል ዝነበርኩ፣ ጸዓት ዝገብር ዝነበርኩ፣ መንቅብ ዘይብለይ ኮይነ ክርከብ ዝጽዕረሉ ዝነበርኩ፣ ሕጂ ግና ከወዳድሮ ከለኹ ምስቲ ብክርስቶስ ዝረኸብክዎ ጽድቂ ንሱ ኩሉ ጓሓፍ እዩ፣ ኩሉ ወፅዓ እዩ፣ ምንም ዘይጠቅም እዩ፣ ከንቱ እዩ ኢሉ ይዛረብ። ብሓቂ ጽድቂ ክንረክብ ዝገብረና ዘበለ ኩሉ ንጽብጽቦ ነገር ጽቡቕ እንብሎ፣ ሰናይ እንብሎ፣ ምስቲ ብእምነት ብጸጋ እንቕበሎ ካብ እግዚኣብሔር ብኸምኡ ብፍቕሩ ዝሃበና እተቐበልናዮ ከነወዳድሮ ከለና ወፅዓ እዩ። ኣብ ሃይማኖትን ኣብ ክጸድቁ ኢሎም ዘይገብርዎ ነገር ዘይብሉ፣ ማልያ ዘይብሉ ጾም፣ ማልያ ዘይብሉ ስግደት፣ ማልያ ዘይብሉ ዝተፈላለየ ዓይነት ርእስኻ ምሕሳእ፣ ኣብ ዝተፈላለየ ደብርታት ኬድካ ምስጋድ፣ ዝተፈላለየ ኩነታት ምግባር፣ ገንዘብካ ምሃብ፣ ዝተፈላለየ ነገር የጽድቐኒ እዩ ዝበልካዮ ትገብሮ ዘበለ ኩሉ ንጽድቂ ዘብጽሕ ሓንቲ ነገር ስለ ዘይብሉ፣ ኣብቲ ብርሃን ብእምነት ምጽዳቕ፣ ብጸጋ ምጽዳቕ፣ ኣብቲ ጎይታናን መድሓኒናን የሱስ ክርስቶስ ኣብ መስቀል ዝገበሮ፣ ንጽድቅኻ ዝገበሮ፣ ዝኸፈሎ ዋጋ ኩሉ ምስ ተረዳእካን ምስ ፈለጥካዮን፣ ብእምነት ሓጢኣትካ ኩሉ ካባኻ ተቐንጢጡ፣ ጽድቂ ኣምላኽ ብክርስቶስ ኣባኻ ምስ መጸ፣ ምስ ለበስካዮ፣ ካብ ጸልማት ናብ ብርሃን ምስ ተሰጋገርካ፣ ካብ ማእሰርቲ ዲያብሎስ ተፈቲሕካ፣ ኣብ ሓርነት ወዲ ኣምላኽ የሱስ ክርስቶስ ምስ ኣተኻ፣ እቲ ቅድም ትፈልጦ ሃይማኖት የጽድቐኒ እዩ ኢልካ ትሓስቦ ዝነበርካ ሃይማኖት ክትሪኦ ከለኻ ወፅዓ ከም ዝኾነ፣ ጓሓፍ ከም ዝኾነ፣ ራብሽ ከም ዝኾነ ጌርካ ኢኻ ትሪኦ። ሃዋርያ ጳውሎስ ከዓ ከምኡ እዩ። እቲ ጻዕረይ፣ ጸዓተይ፣ ንምጽዳቕ ዝገብሮ ዝነበርኩ መስዋእተይ ኩሉ ምስ ረኣኽዎ፣ ሕጂ ምስዚ ብጸጋ ዝረኸብክዎ ጽድቂ ከወዳድሮ ከለኹሲ ሓሰር እዩ፣ ዘይጠቅም እዩ፣ ጓሓፍ እዩ። እቲ ናይ ጎይታ ብእምነት ብጸጋ ዝርከብ ጽድቂ እሱ እዩ እቲ ሓቀኛ ጽድቂ። እቲ ጎይታ ዘዳለዎ ጽድቂ እዩ እቲ ሓቀኛ ጽድቂ። ንዕኡ ዝኣምንዎን ዝቕበልዎን ሰባት ተዓዲሎም፣ ካብ ጓሓፍ ወፂኦም፣ ካብ ወፅዓ ወፂኦም፣ ካብ ስቓይ ወፂኦም፣ ናብ ሓርነት ክርስቶስ ኣትዮም ማለት እዩ። ስለዚ ሃዋርያ ጳውሎስ ነቲ ሕጊ ስርዓት እስራኤላውያን ኣይሁዳውያን ማእለያ ዘይብሉ ክሳዕ 600 ዝኣክል ሕግታት ንኹሉ ይገብር ዝነበረ ሰብኣይ ብሓደ ግዜ ንጎይታ ምስ ረኸበ ጠንጢንዎ። ነዞም ሰብ ፊልጲ ክነግሮም ከሎ፣ "እዚ ኩሉ ዝገብሮ ዝነበርኩሲ ተወፅዔ ወፅዓ እዩ፣ ጓሓፍ እዩ" ኢሉ ክምስክረሎም ከሎ ንርኢ ኣለና። እቲ ብክርስቶስ የሱስ ምእማኑ እምበር፣ እቲ ምሕላው ስርዓትን ሕግን ኣቦታት ንምድሓን ጥቕሚ ከም ዘይብሉ እዩ ኣብዚ ገሊጹ። እዚ ከምዚ ኢሉ እተኣመነ ሃዋርያ ጳውሎስ ግና ሕጂ እቲ ስርዓት ኣይሁድ ተኸቲሉ መብጽዓኡ ክፍጽም ርእሱ ተላጽዩ ናብ የሩሳሌም ክሰግድ ኢሉ ክኸይድ ከሎ ክንርኢ ከለና ዘገርም እዩ። እዚ ክልተ ሓሳብ ድማ ፈጺሙ ዘይገጥምን ዘይቃዶን ተገራጫውን ኮይኑ ኢና እንረኽቦ። ኣብዚ ኸነቕልበሉ ዝግባእ ነገር ግና ኣሎ። ጳውሎስ ምንም እኳ ተለዊጡ ኩሉ እቲ ንምጽዳቕ ኢልካ ዝግበር ዝነበረ ስርዓት ኣይሁድ ሓዲጉ፣ ነቲ ብየሱስ ክርስቶስ ብጸጋ ካብ ኣምላኽ ዝርከብ ጽድቂ ተቐቢሉ፣ ብቕንኣት እተመልአ ሰዓቢ ክርስቶስ እንተኾነ፣ ብምድራዊ ዜግነቱ ግና ኣይሁዳዊ ምዃኑ ፈጺሙ ዘይተርፍ ዘይልወጥ ነገር ምዃኑ ነቕልበሉ። ነቲ ኣምላኽ ዝገበረሉን ዘርኣዮን ሓልዮትን ሓለዋን ጳውሎስ ማለት እዩ፣ ናይ እግዚኣብሔር ጸጋን ናይ እግዚኣብሔር ሓለዋን ናይ እግዚኣብሔር ክንክንን ርእዩ እዩ። ኣብቲ ኣገልግሎቱ ክንከይድ ከለና ንሞት ኣብቲ ኣፍ ደገ ሞት በጺሑስ ካብ ኣፍ ደገ ሞት ኣውፂዎ፣ ካብ ኢድ መፋልስ፣ ካብ ኢድ ኣጋንንቲ ዘሰልጠንዎም ሓያላት ዓበይቲ ሰበ ስልጣናት ይኹኑ ካህናት ክቐትልዎ ተሃንደድዎ። ጎይታ ተረኺቡ ኸድሕኖ ከሎ ርእዩ፣ ኣጆኻ ክብሎ ከሎ ጎይታ ርእዩ፣ ልቡ እግዚኣብሔር ከጸናንዖ ከሎ ርእዩ፣ ሓለዋ እግዚኣብሔር ርእዩ፣ ኣብ ኣገልግሎቱ ደገፍ እግዚኣብሔር ርእዩ፣ ጸጋ እግዚኣብሔር ርእዩ። ንእግዚኣብሔር ብጸሎት ብምስጋና ወዲስዎ ኣሎ፣ ኣመስጊንዎ ኣሎ ስለቲ ኩሉ እግዚኣብሔር ዝገበረሉ። ሕጂ ኸዓ ውሬታ ክመልስ ኢሉ እዩ፣ ከመስግን ንእግዚኣብሔር ኢሉ እዩ ናብ ኢየሩሳሌም ዝኸይድ ዘሎ፣ ውሬታ ንኽመልስ። በቲ ሕጊ ክኸይድ ምርኣይ ከዓ ዘገርም ኣይኮን፣ ኣይሁዳዊ እዩ። እቲ ጳውሎስ ርእሱ ምልጻዩ ድማ ምስቲ ኣብ ብሉይ ኪዳን ዘሎ ስርዓት ናዝራዊነት ዝኸይድ ምዃኑ ነቕልበሉ። ናዝራዊ ዝበሃል ርእሱ ንእግዚኣብሔር ሂቡ፣ "ንኣኻ ተፈልየ ኣለኹ" ኢሉ ካልእ ነገር ከይገብር፣ ብጀካ ንእግዚኣብሔር ዝኾነ ነገር ክገብር፣ ጽድቂ ጥራይ ክገብር፣ ንእግዚኣብሔር ከኽብር፣ ንእግዚኣብሔር ክነብር፣ ናይ እግዚኣብሔር ኣቕሓ ክኸውን፣ ኣምላኽ ዝጥቀመሉ ኣቕሓ ክኸውን እዩ። ሰብ፣ ሰብኣይ ይኹን ሰበይቲ፣ ንናዝራውነት ካብ ኩሉ ጥዑም ዝበሃል፣ ምቾት ዝበሃል ኩሉ ኣልጊሱ ንእግዚኣብሔር ክደሊ ክፍለ ከሎ እዩ ናዝራዊ ዝበሃል። ስለዚ ጳውሎስ ዝመብጽዓ ነይርዎ፣ ናይ ናዝራውነት መብጽዓ ነይርዎ። ንኡ እተቐደሰ፣ ንኡ ዘገልግል ኮይኑ ክነብር፣ ጸጉሩ ኸይላጸየ፣ ዝኾነ ይኹን ናይ ወይኒ ዓይነት ከኣ ኣብ ኣፉ ኸየእተወ፣ ሓጎስ እዛ ምድሪ እዚኣ ኸይደለየ ናዝራዊ ኮይኑ ከም ዝነበረ እዩ ዝንገር። ናዝራዊ ምዃን ማለት ምውፃእ፣ ምፍላይ፣ ርኽሰት ዘበለ ከይትቐርቦ ምርሓቕ፣ ካብ ርኹስ ርእስኻ ምፍላይ፣ ርኹስ ዘበለ ዘይምትንካይ፣ ኣብ እግዚኣብሔር ምቕራብ ዝብል ትርጉም ዝሓዘ እዩ እቲ ናዝራዊ። እዚ ድማ ስለቲ እግዚኣብሔር ዝገበረልካ ሰናይ ውሬታ ንምምላስ ከዓ ዝግበር ግብሪ እዩ ዝነበረ። ነስተውዕል፣ እግዚኣብሔር እዩ ባዕሉ ነቲ መብጽዓ ናዝራዊነት ዘቖሞ። እቲ ስርዓት ናዝራዊነት ድማ ኣብ ዘሁልቁ ከምዚ ኢሉ ተነጊሩ ኣሎ። እግዚኣብሔር ከመይ ገይሩ ኢንስቲትዩት ከም ዝገበሮ፣ እቲ ሕጊ ከመይ ከም ዝሃበ ኣብ ዘሁልቁ ምዕራፍ 6 ካብ ጥቕሲ 2 ጀሚርና ከነንብቦ ከለና ይነግረና። ከምዚ ይብል፣ እግዚኣብሔር ድማ ንሙሴ ከምዚ ኢሉ ተዛረቦ፣ ንደቂ እስራኤል ተዛረቦም፣ በሎም ከዓ፣ ሰበይቲ ኾነ ወይ ሰብኣይ ናዝራዊ ክኸውን ንእግዚኣብሔር ክፍለ እንተተመባጽሐ፣ እቲ ናዝራዊ ምዃን ቅድሚ ሕጊ ሙሴ እዩ ነይሩ ማለት እዩ። ሳሙኤል፣ ዋላ ቅድሚኡ ዝነበሩ ናይ ናዝራዊነት ይገብሩ ነይሮም እዮም። ኣብዚ ኸኣ ብስርዓት እግዚኣብሔር ክቑሞ ከሎ ንርኢ ኣሎና። ሰብኣይ ኮነ ሰበይቲ፣ ደቂ እስራኤል ተዛረቦም፣ በሎም ከኣ፣ ሰብኣይ ኮነ ሰበይቲ ናዝራዊ ክኸውን ንእግዚኣብሔር ክፍለ እንተተመባጽዐ፣ ካብ ወይንን ካብ ዘስክር መስተን ይፈለ። ዝመጸጸ ወይኒ ኾነ ወይ ዝመጸጸ ዘስክር መስተ ኣይስተ። ገለ ካብ ወይኒ እተጸምቆ ኣይስተ። ካብ ወይኒ ድማ ብሰዊቱ ኾነ ወይ ብንቑጹ ኣይብላዕ። ብኹለን መዓልታቱ፣ መዓልታት ናዝራውነቱ፣ ፍሪኡ ኾነ ገፈሉ ኾነ ገለ ካብ ኦም ወይኒ ኣይብላዕ። ብኹለን መዓልታት መብጽዓ ናዝራውነቱ መላጸ ናብ ርእሱ ኣየሕልፍ። እተን ንእግዚኣብሔር እተፈለየለን መዓልታት ክሳዕ ዝመልኣ ቅዱስ ይኹን። ጸጉሪ ርእሱ ኸኣ የንውሕ። በተን ንእግዚኣብሔር እተፈለየለን ኩለን መዓልታት ናብ ምዉት ሰብ ኣይእቶ። ናዝራዊነቱ ንኣምላኽ ኣብ ርእሱ እዩ እሞ፣ በብኡን በዲኡን ብሓዉን ብሓብቱን ብሞቶም ኣይርከስ። ብኹለን መዓልታት ናዝራዊነቱ ንሱ ንእግዚኣብሔር እተቐደሰ እዩ። ብድንገት ኣብ ጥቓኡ ሰብ እንተሞተ እሞ ርእሲ ናዝራዊነቱ እንተረኸሰ፣ በታ ዝነጽሃላ መዓልቲ ርእሱ ይላጺ። ብሳብዐይቲ መዓልቲ ይላጽዮ። ኣብ ሳምነይቲ መዓልቲ ድማ ክልተ ባሬቶ ወይ ክልተ ንኣሽቱ ርግቢ ናብ ኣፍ ድንኳን ምርኻብ ናብ ካህን የምጽእ። እቲ ካህን ድማ እታ ሓንቲ ንመስዋእቲ ሓጢኣት፣ እታ ካልኣይቲ ኸኣ ንዝሓርር መስዋእቲ ይሰውኣዮ። ካብቲ በቲ ምዉት ዝገበሮ ሓጢኣት የተዓርቆ። በታ መዓልቲ እቲኣ ኸኣ ርእሱ ይቐድስ። መዓልታት ናዝራዊነቱ ንእግዚኣብሔር ይፍለ። ንመስዋእቲ በደል ድማ ገንሸል ዓመት የምጽእ። እቲ ናዝራዊነቱ ስለ ዝኾነ፣ እተን ቀዳሞት መዓልታት ከንቱ ኾና። ስለዚ እንተ ደኣ ረኺሱ እንደገና ከም ብሓድሽ እዩ ዝጅምሮ። እቲ ጸጉሩ ኣብ 30 መዓልቲ ኣብ ወርሒ ኣቢሉ እዩ መብጽዕኡ ዝፍጽም ዝነበረ እቲ ታሪኽ ክንሪኦ ከለና። እቲ መብጽዓ ናዝራዊነት ድማ ንእተወሰነ ግዜ እዩ። መብዛሕትኡ ግዜ ድማ ንኣስታት ወርሒ ኣቢሉ እዩ ዝኸውን። ናይ ሳምሶም፣ ናይ ዮሃንስ ከኣ ምዕራፍ 1 ጥቕሲ 15 ክንረኽቦ ንኽእል ኢና። እቲ ምፍላይ ናዝራዊ መዓልታት ናዝራውነቱ ምስ መልኣ ዝገብሮ ጽምብል ከኣ ነይርዎ። ኣብ ዘኍልቍ ምዕራፍ 6 ካብ 13 ስጋዕ 21 ከምዚ ገይሩ ኣቐሚጥዎ ኣሎ። ሕጊ ናዝራዊ ኸኣ እዚ እዩ። መዓልታት ናዝራዊነቱ ምስ መልኣ ናብ ኣፍ ድንኳን ምርኻብ የምጽእዎ። ሕጂ ጳውሎስ ካብ ቆሮንጦስ ንየሩሳሌም ዝጎይ ዘሎ፣ እቲ ትእዛዝ ናይ ናዝራዊ ኣብ ቤት መቕደስ ክመጽእ፣ ኣብታ ኣፍ ደገ ቤት መቕደስ ክቐርብ ግድን እቲ ሕጊ ከኽብሮ ስለ ዘለዎ እዩ ዝጎይ ዝነበረ ማለት እዩ። ካብቲ ሕጊ ከም እንሪኦ፣ መስዋእቱ ድማ ንዝሓርር መስዋእቲ ጎደሎ ዘይብሉ ገንሸል ዓመት፣ ንመስዋእቲ ሓጢኣት ድማ ጎደሎ ዘይብላ ሽበን ዓመት፣ ንመስዋእቲ ምስጋና ጎደሎ ዘይብሉ ድዑል፣ ሓደ መሶብ ካብ ድኹም ሓርጭ ብዘይቲ እተቖምጥዐ፣ ዘይቦኽዐ ቅጫታት፣ ዘይቲ እተለኽየ ዘይቦኽዐ ረቀቕቲ ቅጫታት፣ ምስኡ ኸኣ መስዋእቲ ብልዕን መስዋእቲ መስተን ንእግዚኣብሔር የቕርበሉ። እቲ ካህን ከኣ ኣብ ቅድሚ እግዚኣብሔር የቕርቦ፣ ንመስዋእቲ ሓጢኣቱን ንዝሓርር መስዋእቱን ይሰውኣዮ። እቲ ካህን መስዋእቲ ብልዕን መስዋእቲ መስተን ከኣ ይሰውእ። እቲ ናዝራዊ ድማ ነቲ ርእሲ ናዝራውነቱ ኣብ ኣፍ ድንኳን ምርኻብ ይላጽዮ። ነቲ ጸጉሪ ርእሲ ናዝራውነት ወሲዱ ኸኣ ናብቲ ትሕቲ መሰውኢ ምስጋና ዘሎ ሓዊ የእትዎ። ነቲ ናዝራዊነቱ ምስ ላጸየ ድማ እቲ ካህን ነታ ዝበሰለት ኢድ ድዑል ይውሰድ። ካብቲ መሶብ ከኣ ሓደ ዘይቦኽዐ ቅጫን ሓደ ዘይቦኽዐ ረቂቕ ቅጫን ገይሩ ኣብ ኢድ እቲ ናዝራዊ የንብር። እቲ ካህን ድማ ኣብ ቅድሚ እግዚኣብሔር ንመስዋእቲ ምውዝዋዝ ይወዝውዞ። እዚ ምስቲ ዝውዝወዝ ሓኸለን ዝለዓል እግርን ነቲ ካህን ይቐድስ። ድሕሪ እዚ እቲ ናዝራዊ ወይኒ ይስተ። ብጀካ እቲ ኣብ ኢዱ ዝረኸቦ ሕጊ እቲ እተባጽዐ ናዝራውን ናይ ናዝራዊነት መስዋእቱ ንእግዚኣብሔር እዚ እዩ። ከምቲ ሕጊ ናዝራውነቱ፣ ከምቲ እተመባጽዖ መብጽዓ ከምኡ ይግበር ኢሉ ይዛረብ። ሃዋርያ ጳውሎስ ኣብዚ፣ ኣብቲ ሃዋርያ ጳውሎስ ዝነበረሉ ዘመን ማለት እዩ፣ እቲ ቀዳማይ ክፍለ ዘመን፣ መብጽዓ ናዝራዊነት ዘለዎ ኣይሁዳዊ እሞ ካብ ኢየሩሳሌም ወጻኢ ዝርከብ መብጽዕኡ ክፍጽም እንተደለየ፣ ኣብ ዘለዎ ቦታ ኮይኑ ርእሱ ክላጸ፣ ድሕሪ 30 መዓልቲ ድማ ነቲ ጸጉሪ ርእሱ ሒዙ ኣብ ኢየሩሳሌም ክመጽእ፣ ኣብ ቤት መቕደስ ድማ ነቲ ስርዓት መብጽዓ ናዝራዊ ክፍጽም ይፍቀደሉ ነበረ። እዚ ታሪኽ እዚ እቲ ዮሲፋስ ዝበሃል ጸሓፊ ዛንታ ኣብቲ ዎርስ ውግእ ዝብል ዝጸሓፎ ምዕራፍ 2 ቁጽሪ 15 ቁጽሪ 1 ኣብኡ እቲ ዛንታ ከመይ ከም ዝነበረ እዚ ንብሎ ዘለና ጽሒፍዎ ኣሎ። ኣብ ዘዘለውዎ ዓዲ ንናዝራዊ መብጽዓ ዘለዎም ኣብቲ ዘለውዎ ኮይኖም ክላጸዩ ተፈቒዱሎም ከም ዝነበረ ነጊሩ ኣሎ። ስለዚ ሃዋርያ ጳውሎስ ኣብ ክንኬርኣ ኣብ ቆሮንጦስ ማለት እዩ ዝገበሮ ምልጻይ ጸጉሪ ርእሲ ነዚ ሕጊ ናዝራዊ እዚ ተኸቲሉ ዝኽተል ዝነበረ እዩ ዝመስል። ንሱ መብጽዓኡ ንምፍጻም ናብ ኢየሩሳሌም ክመጽእ ግድን ስለ ዝነበረ ኸኣ ንኢየሩሳሌም ገጹ መገዱ ገስገሰ። ከምቲ ቅዱስ ሉቃስ ኣብዚ ኣዘንትዩልና ዘሎ ድማ ካብ ቆሮንጦስ ተላዒሉ ነቲ ዓቢ ባሕሪ፣ ባሕሪ ኣጌና ዝበሃል ኣቋሪጹ ናብ ኤፌሶን ኣብቲ ንእሽቶ እስያ መጸ። እዛ ኤፌሶን እትበሃል ከተማ ድማ ኣብ ንእሽቶ እስያ እትርከብ ዓባይ ከተማ እያ። እዛ ከተማ እዚኣ ኣብ ጽሑፋት ሓድሽ ኪዳን ኣዝያ ኣገዳሲት ከተማ ኮይና ኢና እንረኽባ። ኣብዛ ከተማ ኤፌሶን ጳውሎስ ምስ በጽሐ ድማ ንጵርስቅላን ኣኪላስን ኣብኣ ኣብታ ከተማ ኤፌሶን ሓደጎም፣ ኣብኡ ተረፉ። ኣብ ኤፌሶን ድማ ንሳቶም ናብርኦም ጀመሩ። ሕጂ እቲ ታሪኽ ተተሓሓዘ ስለ ዝኾነ እዚ ዝነግረኩም ዘለኹ። ካብ ቆሮንጦስ ወጺኡ ሕጂ ጳውሎስ ርእሱ ተላጽዩ ኣብ ክንክርያ ይኸይድ ኣሎ። ብባሕሪ ብመርከብ ገይሩ ንየሩሳሌም ገጹ ናብቲ ማእከላይ ምብራቕ ይኸይድ ኣሎ። ክኸይድ ከሎ ልክዕ ከምቲ ቅድም ክመጹ ከለዉ፣ ነዚ ኣጌና ዝበሃል ባሕሪ ኣቋሪጾም ናብ ፊልጲ ዝኸዱ፣ ሕጂ ኸኣ ክምለስ ከሎ ካብ ቆሮንጦስ ብባሕሪ ኣጌና ገይሩ ናብቲ ንእሽተይ እስያ ኸይድ ኣሎ። ካብኡ ኸኣ ቀስ እናበለ ንታሕቲ ገጹ ናብ ማእከላይ ምብራቕ ገጹ ናብ የሩሳሌም ክኸይድ እዩ። ሕጂ ኣብ ኤፌሶን ኣብዛ ማእከላይ፣ ኣብዚ ንእሽቶ እስያ ምስ በጽሐ ኣብ ኤፌሶን ትበሃል ከተማ እዩ ኣትዩ። ኣብኡ ምስ ኣተወ ጵርስቅላን ኣኪላስን ኣብኡ ገዲፍዎም። እታ ኣብ ኤፌሶን ዳሕራይ ብሰፊሕ እንሪኣ ማለት እዩ፣ ኣብ ራእየ ዮሃንስ እውን ተጠቕሰት፣ እታ ማሕበር ኣብ ኤፌሶን እተሰረተት። ከምዚ ኢሉ ሓሊፉ ኸይዱስ እንደገና ካልኣይ ሳዕ ኣብቲ ሳልሳይ ጉዕዝኡ ኣብ ኤፌሶን ከም ዝመጸ፣ ኣብ ኤፌሶን ከኣ ማሕበር ከም ዝተኸለ፣ ክንርኢ ኢና ማለት እዩ፣ ኣብ ምዕራፍ 19። ሕጂ ኣብ ምዕራፍ 18 ክንርኢ ከለና ኣብ ኤፌሶን ብዙሕ ክጸንሕ ኣይከኣለን። ምኽንያቱ ኣብ የሩሳሌም ጎዩ፣ ተረኺቡ መብጽዑ ክፍጽም ስለ ዘለዎ ኣብ ሃወኽ እዩ ዘሎ ማለት እዩ። ንጵርስቅላን ንኣኪላስን ግን ኣብኡ እተመስከረሎም ወንጌል ዝሰምዑ ሰባት ስለ ዝነበሩ፣ ሃዋርያ ጳውሎስ ነቶም ኣብኡ ዝተረፉ ዘገልግሎምን ዝምስክረሎምን ሰብ ክህሉ ግድን ስለ ዝነበረ፣ ከምቲ ዓንተወይ ዝበልናዮ ማለት እዩ፣ ሓላፍነቱ ደርብዩ ዘይከይድ ሰብ ስለ ዝኾነ፣ ነቶም ምስኡ ዝነቐሉ ክድግፍዎ ኢሎም ምስኡ እተበገሱ ካብ ቆሮንጦስ ተላዒሎም ምስኡ ዝኸዱ ዝነበሩ ደገፍቱ ጵርስቅላን ኣኪላስን ኣብ ኤፌሶን ሓዲግዎም። እቲ ዘገርም፣ ዳሕራይ ክንሪኦ ኢና፣ ኣብዛ ኤፌሶን ትበሃል ዓዲ ናይ ጵርስቅላን ኣኪላስን ኣብኡ ምትራፍ ፍቓድ እግዚኣብሔር ዘለዎ፣ ሓሳብ እግዚኣብሔር ዘለዎ ከም ዝኾነ ክንሪኦ ኢና። ምኽንያቱ እቲ ኣብ እስክንድርያ ዝነበረ ኣጵሎስ ዝበሃል ሊቅ፣ ናይ ጽሑፋት ምሁር፣ ካብ እስክንድርያ ተላዒሉ ናይ ዮሃንስ መጥመቕ ትምህርቲ ተማሂሩ፣ ወደ መዝሙር ናይ ዮሃንስ መጥመቕ እዩ ነይሩ። ግን ብመንፈስ እናሞቐ ሕጊ እግዚኣብሔር እናመሃረ፣ ብመገዲ እግዚኣብሔር ክኸዱ እናመሃረ፣ እናገልገለ ኣብ ኤፌሶን እዩ መጺኡ። ኣብ ኤፌሶን ክመጽእ ከሎ ኸኣ እቲ ናይ እግዚኣብሔር ልዑላዊ ኣሰራርሓ፣ መለኮታዊ ኣሰራርሓ ዘደንቕ እዩ። ኣኪላስን ጵርስቅላን ኣብ ኤፌሶን እዮም ንኣጵሎስ ረኺቦሞ። መገዲ ክርስቶስ ምሂሮም ከኣ ከመይ ዝበለ ናይ እግዚኣብሔር ሃዋርያ፣ ናይ ጎይታ ሃዋርያ ክኸውን ዝኸኣለ ኣብኣ ረኺቦም መገዲ ምድሓን መስኪሮም ናብ ጎይታ ኣምጺኦሞ እዮም። ዘገርም ዝኾነ ቀስ እናበልና ኣብኡ ምስ በጻሕና ክንሪኦ ኢና። ሕጂ ግና ሃዋርያ ጳውሎስ ኣብ ኤፌሶን ከም ዝበጽሐ ኣብቲ ጉዕዞኡ ክንርኢ ይደሊ። ኣብ ኤፌሶን ምስ በጽሐ ንሳቶም ጵርስቅላን ኣኪላስን ኣብኡ ተሪፎም ናብርኦም ከም ዝጀመሩ፣ እቲ ልሙድ ስርሖም ድንኳን ምስፋይ ናይ ንግድን ድማ ኣብኡ ገይሮሞ ከም ዝኾኑ ንምግማቱ ጭንቂ ኣይኮነን። ኣብ ኤፌሶን ዝነበረት ማሕበር ጎይታ ድማ ኣብ ቤት ጵርስቅላን ኣኪላስን እያ ትእከብን ትግልገልን ስግደታ ትገብርን ዝነበረት። ዘገርም እዩ። ኣብ ቀዳማይ ቆሮንቶስ ምዕራፍ 16 ጥቕሲ 19 ኣብኡ ይእከቡ ከም ዝነበሩ፣ ኣብቲ ጳውሎስ ናብ ቆሮንቶስ ክጽሕፍ ከሎ ዝበሎ ከምዚ ኢሉ ኣሎ፣ እተን ማሕበራት እስያ ኢሉ ኣሎ፣ ማእከላይ፣ ንእሽተይ እስያ ሰላም ይብላኹም ኣለዋ ኢሉ፣ በዓል ኤፌሶን ማለት እዩ። ኣኪላስን ጵርስቅላን ምስታ ኣብ ቤቶም ዘላ ማሕበር ኮይኖም ብጎይታ ሰላም ይብልኹም ኣለዉ ኢሉ። ኣብ ኤፌሶን፣ ኣብ ቤቶም፣ ኣብ ቤት ጵርስቅላን ኣኪላስን ኣገልግሎት ስግደት ይካየድ፣ ይእከቡ ከም ዝነበሩ፣ ናይ ቃል ኣምላኽን ናይ ጸሎትን ግዜ፣ ናይ ኣምላኽ ምኽባርን ግዜ ከም ዝነበረ ንርኢ ኢና። ብጣዕሚ ከመይ ዝበሰሉ ሰባት እዮም ጵርስቅላን ኣኪላስን። ናይ በይኖም ግዜ ጌርና ብዛዕባኦም ክንምሃር ክንደይ ደስ ይብለኒ። ብጣዕሚ ዘገርም፣ ውፉያት፣ ቤቶም ዝሃቡ፣ ህይወቶም ዝሃቡ፣ ገንዘቦም ዝሃቡ፣ እሙናት፣ ክጽውዑ ክሽየሙ ኢሎም ዘይጽዕሩ፣ በታ ዘለውዋ ንእግዚኣብሔር ዘኽብሩ ዓይነት ሰባት እዮም ነይሮም። ስለዚ ጵርስቅላን ኣኪላስን ኣብታ ከተማ ኤፌሶን ቤት ገይሮም ኣሰርሕዮም ዕለታዊ ናብርኦም ይገብሩ ከም ዝነበሩ ኣብዚ ክንግምት ንኽእል ኢና። ድሕሪ እተወሰነ ግዜ ግና ጵርስቅላን ኣኪላስን ንከተማ ኤፌሶን ሓዲጎም ናብታ ቅድም መንበሪቶም ዝነበረት ከተማ ሮሜ እዮም ተመሊሶም ከይዶም። እዚ ኸኣ ኣብ ሮሜ ምዕራፍ 16 ምስ ከድና ካብ ጥቕሲ 3 ጳውሎስ ክጽሕፈሎም ከሎ ንሰብ ሮሜ፣ ነቶም ብክርስቶስ የሱስ መዓይተይ ጵርስቂላን ኣኪላስን ሰላም በሉ። ንሳቶም ኣብ ክንዲ ህይወተይ ክሳዶም ዘሕልፉ፣ ብዘለዋ ማሕበራት ኣህዛብ ከኣ ዘመስግንኦም እምበር፣ ኣነ ጥራይ ዘይኮንኩ ዘመስግኖም ዘለኹ። ነታ ኣብ ቤቶም ዘላ ማሕበር እውን ሰላም በሉ። ዘገርም እዩ። ኣብ ኤፌሶን ኮይኖም ኣብ ቤቶም ማሕበር ነይራ፣ ኣብ ቆሮንቶስ ኮይኖም ኣብ ቤቶም ማሕበር ነይራ፣ ኣብ ሮሜ ምስ ከዱ ኸኣ ኣብ ቤቶም ማሕበር ክርስቶስ ትግልገል ከም ዝነበረት፣ ርእሶም ዝሃቡ፣ ህይወቶም ዝሃቡ ኣገልገልቲ፣ ስለ ጳውሎስ ኢሎም ከኣ ህይወቶም ንምሕላፍ ድልዋት ዝነበሩ፣ ውፉያት ዝነበሩ ኣገልገልቲ ምዃኖም ይነግረና ኣሎ። ብኡ ኣቢሉ ኸኣ ድሕሪ ኣብ ኤፌሶን ምጽንሖም ተመሊሶም ካብታ እተሰጎጉላ፣ እቲ ቄሳር ናይ ሮሜ ሓደ ግዜ ከም ዝሰጎጎም ርኢና ኔርና። ምዕራፍ 16 ከነንብቦ ከለና ተሰጒጎም ወጺኦም እዮም ናብ ቆሮንጦስ መጺኦም። ኣብ ምዕራፍ 18 ኣብ ጥቕሲ 1 ከባቢ ርኢናዮ ኣሎና። ሕጂ ተመሊሶም ናብታ መጀመርያ ዓዶም ዝኾነት፣ ምናልባት ጵርስቅላ እውን ኣይሁዳዊት ዘይኮነት ሮማዊት ክትከውን ትኽእል እያ። ኣብኡ እዩ መንበሪኣን ዓዳን። ስለዚ ብኸምኡ ምኽንያት ክኸውን ይኽእል እዩ። ኣብታ ናይ መጀመርያ ዝነበረት ዓዶም ጠቕሊሎም ንሮማ ከም ዝኣተዉ ንርኢ ዘለና ማለት እዩ። ሃዋርያ ጳውሎስ ከኣ ኣብ ኤፌሶን ምስ በጽሐ፣ ከምቲ ኩሉ ግዜ ዝገብሮ፣ ኣብ ቤት ጸሎት ኣይሁድ ከይዱ፣ ኣብ ኤፌሶን ምስ ኣተወ ድማ እዩ፣ ምስቶም ኣይሁዳውያን ከም እተዘራረበ ብቓል ጎይታ መሲሕነት የሱስ ክርስቶስ ክገልጸሎም ኣብኡ ከም እተዘራረበ ኣሕጽር ኣቢሉ ሉቃስ ኣብኡ ኣዘንትዩልና ኣሎ። እዞም ኣይሁድ ኤፌሶን ከምቶም ኣይሁድ ቤርያ ብጽቡቕ እዮም ንሃዋርያ ጳውሎስ ዝተቐበልዎ። ኣብዘን ቦታታት እዚአን ጥራ ዝነበሩ፣ ኣብ ቤት ጸሎት ዘገልግሉ ዝነበሩ ኣይሁዳውያን ኩሉ ግዜ እዮም ዝጻረርዎ። እቶም ብሰላም ዝተቐበልዎ ኣብ ግሪኽ ዝነበሩ ኣብ ቤርያ ጽቡቕ ተቐቢሎሞ፣ ኣብ ንእሽተይ እስያ ኸዓ ኣብ ኤፌሶን ዝነበሩ ኣይሁዳውያን ኣብ ቤት ጸሎት ንጳውሎስ ብጽቡቕ ሞጎስ ብዘለዎ እዮም ተቐቢሎሞ። ምስ ተቐበልዎ ኸዓ ንጳውሎስ ምስ ተዛረቦም፣ ብዛዕባ ጎይታ ምስ ነገሮም፣ እቲ ዘረብኡ ኩሉ ባህ ስለ ዘበሎም ይመስለኒ፣ ንብዙሕ መዓልታት ምሳታቶም ክቕኒ ኣጥቢቖም ለመንዎ። "በጃኻ ምሳና ቐኒ፣ ክኸይድ እየ" ኢልዎም። "ኖ፣ ኖ፣ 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 ምሳና ቐኒ፣ ኣብ ኤፌሶን ጽናሕ ደኣ" ኢሎም ክሰምዕዎ ደልዮም ማለት እዩ። ኣዝዩ ዘገርም ኦፖርቹኒቲ፣ ዘገርም ዕድል፣ ንወንጌል ኣፍ ደገ እተኸፍተ፣ ዓብዪ ኣፍ ደገ ዝመስል ዝተኸፍተ ኣጋጢምዎ ንጳውሎስ ማለት እዩ። ሃዋርያ ጳውሎስ ግና ነቲ ካብቶም ኣይሁድ ኤፌሶን ዝረኸቦ ሞጎስን ዕድልን ክጥቀመሉ ኣይመረጸን። ነቲ ዘጋጠሞ ዕድል ምጽናሕ ኣብ ኤፌሶን ዕሽሽ ኢልዎ። ኣብ ኤፌሶን ምስቶም ኣይሁድ ክጸንሕ ዘይምፍቃዱ፣ ነቲ መብጽዕኡ ኣብ የሩሳሌም ከይዱ ክፍጽም ስለ ዝደለየ ከም ዝኾነ ርጉጽ እዩ። መብጽዕኡ ኣብ የሩሳሌም ከይዱ ክፍጽም ኣዝዩ ተሃንጥዩ ከም ዝነበረ ኢና ንርኢ። ስለዚ ኣብኡ ክጸንሕ ኣይደለየን። ዓብ ኣፍ ደገ ተኸፊትሉ ከሎ፣ እታ መብጽዕኡ ክፍጽም ስለ ዘለዎ ግን ናይ ግድን ኤፌሶን ሓዲጉ ንየሩሳሌም ክግስግስ ነይርዎ። ሉቃስ ብዛዕባ እቲ እቶም ኣይሁድ ዝመለሰሎም ምላሽ ከዘንትወልና ከሎ ከምዚ ኢሉ፣ ኣብ ጥቕሲ 21 ምስ በጻሕና ኣብ ምዕራፍ 18 ኢና ንረኽቦ። በዚ ዝመጽእ በዓላት፣ ነቶም ኣብ ቤት ጸሎት ዝነበሩ ኣይሁዳውያን ጳውሎስ ዝበሎም ማለት እዩ። በዚ ዝመጽእ በዓል ብዘበልኩ ቢለ ኣብ የሩሳሌም ክውዕል ይግብኣኒ እዩ። ኣምላኽ እንተፈቐዶ ኸዓ ናባኻትኩም ክምለስ እየ ኢሉ ተሰናበቶም። ካብ ኤፌሶን ከኣ ብመርከብ ከደ ይብለና። መብጽዓይ ክፍጽም፣ በዓላት ክሓልፍ ኣይደልን እየ። ሽዑ በዓል፣ ነቲ በዓል ፋሲካ፣ በዓላት 50 ተኣኪቦም ኣብ የሩሳሌም ዘሕልፍዎ ዝነበሩ፣ እቶም ኣይሁዳውያን ዘብዕልዎ ዝነበሩ በዓል ንዕኡ እዩ ዘመልክት። ኣብኡ ክርከብ፣ በቲ ሽዑ መዓልቲ ኸዓ መብጽዕኡ ክፍጽም ተሃንጥዩ ከም ዝነበረ ኢና ንርኢ። እዚ ኣብዚ ተጠቒሱ ዘሎ በዓል ዝብል ነቲ በዓል ፋሲካን ነቲ በዓላት 50ን ከም ዝኾነ እዮም እቶም ተምሃሮ መጽሓፍ ቅዱስ ዝእምቱ። ስለዚ በዚ በዓላት እዚ እዩ ኣብ የሩሳሌም ከይዱ መብጽዕኡ ክፍጽም ዝደለየ። ኣብ ኤፌሶን ምስክር ክርስቶስ ክኾኑ ንጵርስቅላን ኣኪላስን ኣብ ኤፌሶን ሓዲጉ ድማ ንሱ ካብ ኤፌሶን ናብ ቂሳርያ፣ ኣብ የሩሳሌም ዘላ ቂሳርያ እትበሃል ዓዲ ብመርከብ ናብኣ ኸደ። ካብ ቂሳርያ ድማ ናብ የሩሳሌም ደየበ። ኣብ ጥቕሲ 22 ክንርኢ ከለና፣ ኣብ ቂሳርያ በጽሐ። ካብኣ ደይቡ ንማሕበር ሰላም ምስ በለ፣ ናብ ኣንጾኪያ ወረደ ይብለና። ክብሪ ንእግዚኣብሔር ይኹን። እቲ ሰዓትና ኣኺሉ ስለ ዝኾነ፣ ሕጂ ኣብዚኣ ደው ከነብል ኢና። ጳውሎስ ኣብ የሩሳሌም በጺሑ ከም ዘሎ፣ ኣብ ቂሳርያ በጺሑ ከም ዘሎ፣ ካብ ቆሮንቶስ ተበጊስና መገዲ እናቐጸለ ናብ ንእሽቶይ እስያ፣ ናብ ኤፌሶን፣ ካብ ኤፌሶን ድማ ሕጂ ናብ ቂሳርያ፣ ናብ የሩሳሌም በጺሑ ከም ዘሎ፣ ካብ የሩሳሌም ድማ ቀጺሉ ናብ ኣንጾኪያ ናይ ሶርያ ከም ዝኸደ ኣብዚ የርእየና ኣሎ። ኣብዚኣ ደው ከነብል ኢና እሞ፣ ኣብቲ ዝመጽእ ካብዚኣ ተበጊስና እናቐጸልና ነቲ ጽሑፍ ክንርእዮ ኢና። ክብሪ ንእግዚኣብሔር ይኹን። እግዚኣብሔር ንኣና ዝገበሮ ኣዝዩ ዘገርም ነገር እዩ። ምስትውዓልና ከፊቱ፣ ነቲ የሱስ ክርስቶስ ኣብ መስቀል ዝገበሮ ውዕለት፣ ነቲ ዝሞቶ ሞት በጃነት ንምድሓንና ዝገበሮ በሪሁ ተራእዩናስ፣ ንኹሉ የጽድቕ እዩ እንብሎ ዝነበርና ኩሉ ሓዲግና ተገሊጹልና። እታ መገዲ ጽድቂ ሓንቲ ከም ዝኾነት ርኢናያ። ከምቲ ባዕሉ ጎይታ ዝበሎ፣ "ኣነ መገድን ሓቅን ህይወትን እየ፣ ብዘይ ብኣይ ሓደ እኳ ናብ ኣቦ ክበጽሕ ዝኽእል የለን ዝብል ቃል ንዓና ተረዲኡና፣ ነቶም ኣሚንና የሱስ እዩ መድሓኒ፣ እቲ ኣብ መስቀል ዝገበሮ ውዕለት ንሱ ጥራይ እዩ ንዓይ ጽድቂ ክህበኒ ዝኽእል፣ ኣብ ቅድሚ እግዚኣብሔር ብቑዕ ገይሩ ከቕርበኒ ዝኽእል የሱስ ዝገበረለይ እዩ። ኣነ ብርእሰይ ብቕዓት ኣብ ኣምላኽ ክረክብ ኣይክእልን እየ። ብዝገበርክዎ ኩሉ ብቑዕ ኢለ ኣብ ኣምላኽ ዝምክሓሉ ነገር ክህልወኒ ፍጹም ኣይክእልን እዩ። ትምክሕተይ የሱስ እዩ። ትምክሕተይ ሞት የሱስ ክርስቶስ እዩ። ትምክሕተይ እቲ ጎይታ ዝኸፈሎ እዩ። ትምክሕተይ እቲ በጃነት የሱስ ክርስቶስ ጥራይ እዩ። ንሱ ሞይቱ፣ ሞተይ ሞይቱ፣ ተቐቢሩ፣ ካብ ሞት ተንሲኡ፣ ኣብ ሰማይ ዓሪጉ፣ ኣብ ክብሪ ኣብ የማን ኣቦ ኮይኑ ኸኣ ሕጂ ዘማልደለይ ዘሎ ንኣይ ተገልጸ ንምድሓን ዝኾነኒ ዓቢ ነገር ረኺበ ኢልና፣ እዚ ምግላጽ እዚ፣ እዚ ብርሃን እዚ ብምርካብና ኣዝዩ ባህ ክብለና ይግባእ። ምድሓን ብኡ ጥራይ እዩ። ብኻልእ ስርዓታትን ሕግታትን ሃይማኖትን ኩሉ ክንጸድቕ ኢልና ህርድግ ተበልና ድኻም እዩ። ድኻም እዩ። ድኻም እዩ። ጻዕሪ እዩ። ከንቱ እዩ። ኣብ መወዳእታ ጓሓፍ ምዃኑ ኩሉ፣ ከምቲ ጳውሎስ ዝበሎ፣ ኩሉ ጓሓፍ እዩ ዝበሎ፣ ኩሉ ጓሓፍ ኮይኑ ክንረኽቦ ኢና። ስለዚ ዕድል ተዋሂብና ከሎ፣ ወንጌል ክንሰምዕ ከለና፣ ምናልባት ዘይወሰንና፣ ነዚ መገዲ ምድሓን ዘይረኸብናዮ፣ ዘይተቐበልናዮ እንተለና፣ እዛ መዓልቲ እዚኣ መዓልትና ትኹን። እዛ መዓልቲ እዚኣ ንድሕነላ መዓልቲ ትኹን። እዛ መዓልቲ እዚኣ ንየሱስ ክርስቶስ፣ ነቲ ጎይታ ሰማይን ምድርን፣ ነቲ ምእንታና ኣብ መስቀል ዝሞተ፣ ሓጢኣትና ዘርሓቐ፣ እንቕበለላን ኣዒንትና ዝኽፈተላን መዓልቲ ትኹን። ካብ ናይ ዘለኣለም ሞት እንወጸላ ናብ ናይ ዘለኣለም ህይወት፣ ካብ ድቕድቕ ጸልማት፣ ካብ ግዝኣት ሰይጣን እንወጸላ፣ ናብቲ ክብሪ ብርሃን ንኣትወላ ክትኮነልና ሎም መዓልቲ ሕራይ ጎይታ ክንብል፣ ኣሜን፣ ይኣምኖ ኣለኹ ንቓልካ፣ ኣሜን፣ ነቲ ዝበልካዮ ክስዕቦ ደልየ ኣለኹ ክንብል እግዚኣብሔር ይርድኣና። ንነፍሲ ወከፍና ካብዚ ዝበልጽ ውህበት ኣምላኽ ከኣ ወላ ሓደ የለን። ካብ ሃብቲ፣ ካብ ብሩር፣ ካብ ወርቂ፣ ካብ ጥዕና፣ ካብ ኩሉ ዝበልጽ እቲ ናይ ዘላለም ህይወት እዩ። እቲ ብክርስቶስ ዝቐረበልና ናይ ዘላለም ህይወት ካብኡ ዝበልጽ ነገር የለን እሞ ዝበለጸ ንምረጽ። ዝበለጸ መሪጽና ህይወትና ከነድሕን ይግብኣና እዩ። ነፍሲ ወከፍና እግዚኣብሔር ብጸግኡን መንፈሱን ይደግፈና። ኩላና ሓጺር ጸሎት ክንጽሊ ኢና። በዚ ኸኣ ኣገልግሎትና ክንውድእ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ክብሪ ኩሉ ንኣኻ ይኹን። ብኣኻ ስለ ዝደሓንና ተመስገን። እግዚኣብሔር ኣምላኽና፣ ሕጂ ኣገልግሎትና ወዲእና ካብዚ ቦታ እዚ ክንከይድ ከለና መገድና ኩሉ ንስኻ ተቆጻጸር። ካብ ክፉእ ዘበለ ኩሉ፣ ካብ ሓደጋ ዘበለ ኩሉ ሰውረና። ብሰላም ብደሓን ንቤትና ምለሰና። ቤትና ኸኣ ቤት ሓጎስ ግበሮ፣ ቤት ሰላም ግበሮ። ቤትና ቤት ጸሎት ግበሮ፣ ክብርኻ ዝግለጸሉ ቤት ይኹን። ዘመንና ኩሉ ንኽብርኻ ይኹን እግዚኣብሔር ኣምላኽና። ነዚ ሎሚ እተዛረብካና ቃል ከይንርስዖስ ኣብ ልብና ሕተሞ። ኣብ ጽላት ልብና ወቅጦ እግዚኣብሔር፣ ዘይርሳዕ ጌርካ ኣብ ኣእምሮና ሕተሞ። ኦ እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ። ምሸትና ባርኽ። ስለቲ ዝነበረና ግዜ ኩሉ ስለ ዝሃብካና በረኸትካ ክብሪ ንበካ። ጸሎትና ስለ ዝሰማዕካ ተመስገን ብሽም የሱስ። ኣሜን። እግዚኣብሔር ይባርኽኩም፣ ጸጉ የብዝሓል።